بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. اللهم أرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه واجعلنا ممن يستمعون القول فيتبعون أحسنه وأدخلنا برحمتك في عبادك الصالحين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ብሰላም ምፁ ኩልኻትኩም። እንዲሁም አማርኛ የምትናገሩ ደግሞ አንዳንዴ በአማርኛ እያላችሁ እህቴ፣ መወዳት እህቴ፣ ባረከላ ፊክ፣ ጀዛኪላ ኸይር። ኢንሻአላህ አልረሳሁትም፣ አደርጋለሁ ብኢዝኒላሂ ተዓላ። የኔ ፕሮግራም እየተስተካከለ ነው። ትንሽ ትንሽ ፕሮግራሙ እየተቀየረ የተሻለ ሊሆን እየጣርኩ ነኝ። የተለያየ ኮርስ እያደረኩ ነኝ። ኢንሻአላህ ዱዓ አድርጉልኝ። ለወደፊት የበለጠ ሊሆን በሁሉም ቋንቋ፣ በአረብኛ፣ በትግርኛ፣ በአማርኛ፣ በስዊድኛ ማለት ነው። የኔ ምኞቴ እንደሱ ነው። ኢንሻአላህ ተዓላ አላህ ይርዳን ለሁሉም ነገር። ስለዚህ አሁን ግን በትግርኛ ነው የማደርገው፣ ምክንያቱ ጉዳዩ በትግርኛ ስለጀመርነው በትዳር ጉዳይ ነው። አሁን ደግሞ በትዳር ጉዳይ ስንናገር ምንድን ነው፣ ያለፈ ፓርት ዋኑ ተናግሬ ነበር። በችግር በሚከሰተው በባልና ሚስት በትዳር ማለት ነው። ኢንሻአላህ በአማርኛ ከመጀመሪያ እጀምርላችኋለሁ ብኢዝኒላሂ ተዓላ። አሁን ግን ይሄ ብዙ ረጅም ጊዜ ስለሄድንበት፣ የሚከሰተው ችግሮች በባልና በሚስት በተለያየ ማለት ነው፣ በቤተሰብ የሚመጣ፣ በጓደኛ የሚመጣ፣ አሁን ዛሬ በአልጋ የሚመጣ ችግር ነው ልንናገር ያሰብነው። ግዴታ አልጋ ደግሞ የባልና ሚስት አስፈላጊ ቦታ ስለሆነ፣ በእስልምናም በፍጹም አልተወውም። ከመጀመሪያ ብዙ በሱ ስለተናገሩ፣ ኢንሻአላህ እንገልጻለን። ክቡራት ኣሕዋትን ኣሓትን፣ ብዙሓት ስለ ዝጸሓፉለይ፣ ስለ ዝደወሉለይ፣ ኣምሓርኛ ትርስዕና ኣለኺ ወይ ድማ ኣይትገብርን ዘለኺ ስለ ዝበሉኒ፣ ኣዳልየ ትግርኛ ጥራይ ኣብዚሐ ዘለኹ። ኢንሻአላህ ንዓኣቶም ከኣ ከም ዝቕጽለሎም ወይ ድማ ከም ዝቕጽልዎ ማለት ከም ዝጅምረሎም ነዚ ናይ ፕሮግራም ሓዳር ይኹን ወላ ገለ፣ ኢንሻአላህ ሕጂ እቲ መደባተይ እንዳስተኻኸልኩዎ እየ ዝመጽእ ዘለኹ። ፕሮግራም ክገብረሉ እየ፣ ግዜን መዓልትን ክመሓየሽ ዱዓ ግበሩለይ። ሸር በሉለይ። እዚ ኸኣ ሕጂ ሰብ ክኣቱ፣ ኩልኹም እንኳዕ ደሓን መጻኹም ይብለኩም። ተስፋ ገብር ኣብዚ ሕማቕ ኮሜንት ዝገብሩ ሰባት ክርሕቁልና። ቡና ስተዩ፣ ቡን እናሰተኹም እንዳዕለልኩም ኢና ክንዛረብ ማለት እዩ። ኣነ እውን ይሰቲ ኣለኹ ቡን። መርሓበን ቢኩም ጀሚዓን ወዓለይኩም ሰላም ወራሕመቱላሂ ወበረካቱ። ኩልኹም እስከ ሸር በሉለይ። ሕጂ እኳ ሰብ ግዜ ይህልዎ እዩ ክኣቱ ኣብዚ ሰዓት እዚ። ጣሃ፣ ሰላም ዓለይኩም ጣሃ፣ ጠፊእኻ። ፋጥማ፣ ኩልኹም ማሻ ኣላህ። ኣብ ዘለዉ ብዙሓት ደቀይ፣ ኣሕላም ከማን ኣህለን ቢኪ ወኣሚራ፣ ኩልኹም ኤምዲ፣ ወዲ ሸኽ ኣህለን ወሳህለን ቢክ፣ ጀሚላ ኣህለን ቢኪ፣ ካልእ ኸ ሰዒድ፣ ሱሱ፣ ሶፊያ፣ ሙና፣ ጀሚላ መሓመድ ኣህለን ቢኩም ጀሚዓን ኩልኹም። ዳሕራይ ትኣትዉ እኳ ኣይርከብን ክጽውዓኩም። ረሃፍ፣ ኸይርያ፣ ኩልኹም እንኳዕ ብሰላም መጻኹም ክብለኩም ይደሊ። ሓቢበቲ ኣሕላም፣ ባረከላ ፊክ ያ ዕዮኒ፣ ጀዛኪላ ኸይር። መሓመድ ዓሊ ኢብራሂም፣ ኣህለን ቢክ። እስከ ሸር በልዎ ኩልኻትኩም። እዚ ሸር፣ ሳብስክራይብ፣ ገለመለ ዝበሃል፣ ደሓር እንሻኣላህ ተዓላ ንቕድሚት ከኣ ብዙሕ ሳፕራይዝ ክገብረኩም ሓሲበ ኣለኹ። እንሻኣላህ ተዓላ፣ ረቢ ይወፍቐና። ከይርያ፣ ኣህለን ወሳህለን። በኑት፣ እንኳዕ ደሓን መጻኺ በኑታ። መጺኺ በኑት ኣይትፍለይን እያ መቸም፣ ማሻኣላህ። ያዕኒ ሙጅተሂዳ ጅደን። ሓንቲ ብስዊድን ቋንቋ ጽሒፋትለይ ሕጂ ብጣዕሚ ደስ ኢሉኒ። ደዊለላ እኳ ኣይረኸብክዋን እምበረይ፣ ተኸታተሊት ኣብ ስዊድን እያ። والله يجزيك خير جميلة محمد، أهلا بيكي حبيبتي. الموضوع مهم جدا. እወ፣ ከመይ ገይረ ክጅምሮ? ኣንቲ ጀሚላ፣ እስኪ ንገርኒ፣ ከመይ ገይረ ክጅምሮ? እስኪ ደዊልክን ተዛረባ ተደሊኽን። موضوع مهم جدا ግን موضوع شائك እዩ ኸዓ። موضوع፣ ኣነ ما عندي مشكلة፣ ያዕኒ ብግልፂ ክዛረብ እኽእል እየ፣ ግን ንብዙሕ ሰብ ከዓ ሓሳስያ ክገብረሉ ይኽእል እዩ። ስለዚ ገሊኦም ከዓ ክጥቀምሉ እዮም። እዚኦም ፀይቅታት፣ ላኪን ንሕና ኣይግድሰናን እዩ። ንሕና ዝግድሰና እንታይ እዩ? ቃለ ላህ ወቃለ ረሱሉ። ሰብ ድላይ ይበል። ያኒ፣ እቲ ቀንዲ ንሕና ከመይ ጌርና እቲ ላይፍ፣ ንነብር ኣለና፣ ከም ሰብና ንነብር ኣለና። ወረብል ዓለሚን ከዓ ኩሉ ነገር ሓላል ዝገበረልና ነገር ከዓኒ። ኣህለን ቢክ ኣኽ ሳልሕ፣ ኩልኹም ዓዚዝ፣ ዓዚዛ፣ ኩልኹም መርሓበን ቢኩም። ሕጂ እኳ ተኣትዉ ኣይክፅውዐኩም እየ፣ ከቋርፀኩም እየ፣ ስጋብ ቁሩብ ተኣትዉ ኢለ እየ እምበረይ። እስከ ድውል ኣለ፣ መን ይድውል ኣለ? ፋጥማ ትድውል ኣላ። ኣህለን ቢኪ። ፅቡቅ ወላሂ፣ ያሬት ክደውልክን። ብስሚላህ። ሰላም ዓለይኩም። ሰላም ዓለይኩም። وعليكم السلام ورحمة الله وبركاته. أهلا بك، أهلا بك. وعليكم السلام ورحمة الله وبركاته. تفضلي حبيبتي، كيف؟ أستاذتي. كيف الحال؟ تمام، الحمد لله. ما شاء الله، تبارك الله. الله يسلمك. الحمد لله، تمام. الحمد لله. እዚ መውዱዕ ከመይ ርኢኽዮ ፈጡም? ما شاء الله. እዛ ርእስቲ ደስ በሃሊ ናይ ብሓቂ፣ ما شاء الله عليك። الله يسلمك، جزاك الله خير حبيبتي. ዓንተበይ እኳ ኣብታ ናይ ቀዳመይቲ እኳ ኣኹና ሱልጣን። تفضلي. تفضلي. እቲ ኡስታዝ ሱልጣን ኣትዩ ነይሩ ዓንቶ፣ ባረከላ ፊ፣ ተዛሪቡ ማለት እዩ ብዛዕባ እዚ ጉዳይ እዚ። ፅቡቅ እዩ። ሕጂ ከዓ ካብ ደቂ ኣንስትዮ እውን ርእይቶ ክንሰምዕ ደስ ይብለኒ። ርእየኪ ነይረ፣ ኣነ ኣይተኸታተልኩን፣ ግን እታ ርእስቲ ደስ በሃሊ እዩ። እንታይ መስልኪ፣ ብዙሕ ነገራት ኣሎ ኣብቲ ትብልዮ ዘለኺ ማለት እዩ። ወላ ደይንፈልጥን ደይበፃሕናዮ ማለት እዩ። እወ። ሕጂ ኣብዚ እዋን እዚ ደይፈልጥ ሰብ የለን፣ ሙስታሒል። ግን፣ ወላ ንሕና እንተ ደይበፂሕናዮ ግን ፈሊጥካ ምፅናሕ ፅቡቅ እዩ። እዚ ከዓ ሓቂ ስለ ዝኾነ ዘሕፍር ነገር ኣይኮነን። ክትጅምርዮ ወላ ባዕልኺ ፅቡቅ እዩ። ግን ብናይ ባዕለይ ርእይቶ ደሞ እንታይ መስለኪ፣ ኣለዋ ሕጂ እውን ኣብ ስዑድያ ንክንደይ ነገራት እየ ትሰምዕ። ኣሎ? እወ፣ ይሰምዓኪ ኣለኹ። ሕጂ ሚክሮፎን ገይረ ኣሎ። እወ፣ ቀፅሊ። ኣሎ? እወ፣ ይሰምዓኪ ኣለኹ። ኣንተ ይስማዕ ነይሩ ወላ? እወ፣ ተቆሪፁ ነይሩ? ኖ፣ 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 ይስማዕ ነይሩ። ቀፅሊ። ኣብ ሚክሮፎን ገይረ እየ ሕጂ፣ ዓው ክብል ኢለ እየ። ትፈደሊ፣ ቀፅሊ። ኦኬ። ጠይብ፣ ጠይብ ማማየ። ጠይብ፣ ጠይብ። እቲ ኣርእስቲ ሲ ናይ ብሓቂ ደስ በሃሊ እዩ። ምክንያቱ ወላ፣ ዘሕፍርስ ወላ ሓንቲ የብሉን። ምክንያቱ እዚ ሓቂ እዩ። ትኽክል። ነዓም። እና፣ ወላ ሕጂ ንሕና ኣልሓምዱሊላህ ገና ኣይበፃሕናዮን ዘለና፣ ግን ዘይፈልጥ ሰብ የለን እዩ። ኩላህና ንፈልጥና፣ ግን ገና ኣይበፃሕናዮን። ምስ በፃሕናዮ ከዓኒ፣ ከምኡ ክንኸውን ወላ ክነሓፍር፣ ኣብ ክልተ ሰብኣይን ሰበይትን ምንም ምትሕብባእ ወይ ከዓ ምትሕፍፋር ከም ዘየለ ረሱል ሰለላሁ ዐለይሂ ወሰለም ኣምሂሮምና እዮም። ንምሃሮ ኣለና። ንሶም ዝበልዎ ግዴታ ክንክተል ኣለና። መብዛሕትኡ፣ ሓያ ወይ ከዓ ሕፍረት ወይ ከዓ ባዕሉ ይፈልጥ ክብል ትሓፍር ኣነ ዝሰምዕ ማለት እዩ። ካብተን ተመርዓዋ እተን ደቂ ኣንስትዮ እዮም። እወ። ሕጂ እዚ ክህሉ የብሉን፣ ግልፅነት ክህሉ ኣለዎ። ሓቁ ክትሕሉ ኣለዋ፣ ዋጅባ እዩ፣ ግዴታ እዩ። ረሱል ሰለላሁ ዐለይሂ ወሰለም ኢሎም፣ ኣንትን ደቂ ኣንስትዮ ሰብኣይኪ እዩ ጀነትኪ፣ ሰብኣይኪ እዩ ናርኪ እዮም ኢሎሙና። እወ። ትኽክል፣ እወ። ቀፅሊ። ኣለኺ? ከይዱ ድምፅኺ። ኣሎ፣ ኣለኺ ዶ? ኣሎ? እወ፣ ኣለኹ። ኦኬ፣ ኦኬ፣ ኦኬ። ደጊጋ፣ ለኣኑ ተቋሪፁ። እወ፣ ፅቡቕ ኣለኺ። እስኪ ካልኣይ ክንድውለላ። ሰላም ዓለይኩም። ሰላም ዓለይኩም። ስማዕኪ ኣሎ? ክፅንሕ ባዕለይ ክድውለልኪ። ቆረፅ ኣሎ እዚ። ስጋብ ትኣትዉ ማዕለሽ ክንድውል። ኣለኺ ምሽ? ሃሎ፣ ሃሎ፣ ሃሎ። هلا يا عمري، كيف حالك؟ الله يسلمك. ደቂቃ በስ ሓንሳብ እቲ ኣማ ሚክሮፎን ክገብር ኣይትውፅኢ እሞኒ፣ ኣይትውፅኢ። ኦኬ፣ ተማም፣ ተማም። ኣለኹ ምሳኺ ሓረ። ኣይዋ፣ ሕጂ ተዛረቢ። እንታይ ኮይኑ ይኣቢ ኣሎ ደኣ? ኣላሁ ሙስተዓን። ሕጂ ተዛረቢ ደሓነይ። هلا، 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 معك أنا. እወ፣ ትፈደሊ፣ ሕጂ ተዛረቢ። هلا يا قلبي، كيف حالك؟ الله يسلمك، الله الحمد لله، بارك الله فيك. أيوة حبيبتي، والله ኣብ ላይፍ ርእየኪ ኣለኹ ኣነ፣ دايما የتابع برنامجك. الله يسلمك. الله يجزاك الخير، إن شاء الله في ميزان حسناتك. እዚ በርናምጃት ተምፅኦ ዘለኺ ብጣዕሚ፣ ያዕኒ፣ መምሃሪ ዝኾነ በርናምጅ እዩ። ብጣዕሚ ፅቡቕ፣ ፅቡቕ ሓሳብኪ ብጣዕሚ ኢና ንድግፎ። እዞም ሓደ ሓደ ሕማቕ ዝፅሕፉ ድዮም ወይ ሕማቕ ዝስምዖም ግን ከይተገደስኪ ተረዲእኪ ኣሎ። ኣስለን ናህና ህዝቢ ኣብ ምፅራፍን ኣብ ሕማቕ ነገርን እንታይ እዩ ዝበልሕ እምበረይ፣ ኣብ ከምዚ ኣስተምህሮ ዘለዎ ነገር ኣይክሳተፍ ኣነ ሪኦ ኣይፈልጥን እየ። صحيح. ብሰራሓ ብዘይ ሙጃመላ ያዕኒ። صحيح، صحيح. ላይፍ ኣቲኺ ኣብ ዝኾነ ፌስቡክ ክትርኢ ከለኺ ክፀራረፉ ነንሕድሕዶም ሕማቕ ዘረባ ክዛረቡ ብጣዕሚ ኤርትራዊት ምዃንካ ከማን ዘጥልኣሉ ግዜ በፂሕና። ብሓፂሩ ክነግረኪ። ኣላሁ ሙስተዓን፣ እወ፣ እንታይ ግበርኪ ግን ኢኺ? ኣነ በርናምጅ ይታብዖ እየ ዳይመን መምሃሪ ዝኾነ ነቲ ህዝቢ ዘይፈለጦ ንኽፈልጥ ክፈልጦ ዝግባእ ከኣኒ ከተፍልጢ ስለ ዝኾንኪ ኣነ ምሳኺ ኣለና ኣጆኺ እብለኪ وأشجعك إن شاء الله في حبيبتي أنا. الله يجزاك الخير، ما أبغى أطول عليك. الله يسلمك، بارك الله فيك. ኣብ ላይፍ ርእየኪ። حبيبتي أنا، جزاك الله خير. شكرا لك. الله يسلمك. شكرا. شكرا على الدعم. حقيقة، ሓደ ኣሎ ከማን ነህለ ጸሓፈ፣ أول مرة لا يعجبني عنوان الموضوع، التي تكلمها إيش؟ تتكلمها الأستاذة سعاد. طيب، معلش، إذا ما عجبك الموضوع، يعني، إجباري يكون، يعني، ክትጸንሕ። ما إجباري أبدا. طيب. على أي حال، ከም ዝበልኩኻ ማለት እዩ፣ إجباري ይኮነን እዚ موضوع، لكن، نعم، يمكن الانسحاب. بارك الله فيك. ሳዒድ ትሰእወ፣ يمكن الانسحاب، ዘይደለየ ሰብ ክሰምዖ ምጽናሕ ኣየድልዮን እዩ። ትፈደል፣ ممكن ናብ ካልእ ጉዳይ ትኸይድ ግዜኻ ከይጠፍኣካ። لكن الموضوع طبعا. أيوة، السلام عليكم. عليكم السلام ورحمة الله እወ፣ وبركاته. ተቋሪጻ፣ معلش ፋጥማ፣ ሕጸር ኣቢልኪ ትፈደሊ፣ ከምሊ። ሕራይ፣ ሕራይ፣ ኡስታዛተይ። እና እንታይ ኢሎም መስለኪ፣ እዘን ደቂ ኣንስትዮ ሲ ግዴታ ክንፈልጥ ኣለና። الرسول صلى الله عليه صلى الله عليه وسلم. ሰብኣይኪ እዩ ናርኪ፣ ሰብኣይኪ እዩ ጀነትኪ ኢሎም። እዚ እንታይ ማለት እዩ? ክንፈልጦ ድግባኣና ንሕና። ሰብኣያ ሓንቲ ጓል ክጽዋዕ ከሎ ኣይደሊን እየ ባዕልኻ ትፈልጥ ኢላ እንድሕር ስቕ ኢላ ደቂሳ፣ ኮርዩ እንዳሃለዉ እንድሕር ደቂሱ፣ ስቕ ኢሎም እንድሕር ደቂሶም፣ እዚ ብጣዕሚ ከቢድ እዩ። ንዕኡ እዩ ናርኪ ድበልዎ ማለት እዩ። እወ። እና እንድሕር ተሓጒሱ ሓዲሩ ከዓኒ፣ ያው እሱ ማለት እዩ ጀነት ኢሎም ዝገለጹሉስ ንዚ እዩ። እና ዋጅባ እዩ። ሓንቲ ጓል ኣንስተይቲ ዋጅባ እዩ። እንድሕር ተመሪዓ ግዴታ እያ ሓቂ ክተማልእ ናይ በዓል ገዛኣ። ንሱ እውን ከምኡ ንሳ ትደልዮ ነገር ከማልእ ኣላ። ሙሽ ጥራሕ ጓል ኣንስተይቲ ኣይኮነን። طبعا. እና ከምዚ ስለ ዝኾነ እቲ ኣርእስቲስ ግዴታ ሙሁም እዩ፣ ሙሁም እዩ ናይ ብሓቂ። ቀጽሉሉ ኡስታዛተይ። بارك الله فيك فاطم، جزاك الله خير. يلا طيب، السلام عليكم. حياك يا أستاذة. حياك، مع السلامة. وعليكم السلام. طبعا، እዚ መውዱዕ እዚ ከም ዝትፈልጥዎ ማለት እዩ፣ ሕጂ ብዚ እዋንና እዚ ሲ፣ ብእስላማዊ ዳ እዩ ብዙሕ ዘይዝረበሉ እምበር፣ ብኻልእ ዓለም ኩሉ ሰብ ይዛረበሉ እዩ። ኩሉ ሰብ ኣስፊሑ ይዛረበሉ እዩ። مع الأسف ከዓ ንሕና طبعا፣ ንሕና ከኢስላሚይን ወይ ድማ በቲ እስልምና ዝብሎ ትኽክል እንድሕር ሰብ ዘይብፂሕናሉ ከዓ፣ ብሕልፊ እቲ መንእሰይ እንድሕር ዘይበፂሕዎ ከዓ፣ ብምንታይ እዩ ክኸይድ? በቲ ሕማቕ መንገዲ እዩ ክኸይድ። በቲ ረብል ዓለሚን ዘይሸርዖ፣ በቲ ኢታራ፣ ሕጂ ነዚ ክትዛረብ ከለኻ ብዛዕባ እዚ መውዱዕ እዚ፣ ኢታራ ወይ ንሰብ ስምዒቱ ክትድቕድቆ ኣይኮነን እቲ ዘረባት መውዱዕ። እዚ መውዱዕ ጀድ ሲሪየስ ዝኾነ መውዱዕ ናይ ግድን ክዝረበሉ ዝግባእ ማለት እዩ። ሕጂ ኣብቲ ሓዳራት ጸገማት ዘሎ ዘምጽኦ ማለት እዩ። ጠብዓን ንሕና ኣብ እስልምና ዝገርመኩም ጋና ጋና ካብ መጀመርታ እዩ ዝምህረካ። ጋና ካብ ብቆልዓኻ ትሒዙ ከለኻ እዩ ዝጅምረካ። ግን ደረጃ ደረጃ እንዳገበረ እዩ ዘምህረካ። ብሓንሳብ ኩሉ ኣይኮነን ዘፍልጠካ። መዓስ መዓስ ኩሉ ነገር እቲ ኢንፎርሜሽን ክበጽሐካ ግዜ ግዜ ኣለዎ ማለት ፔዳጎጊ እዩ ማለት እዩ። ከም ፔዳጎጊ ማለት እዋ ታዕሊሚ ተርቢያ ኣለዎ። ተርቢያ እዩ፣ ንኩሉ ተርቢያ እዩ። ከምዚ ቆልዓ ጋና ወዲ ዓመት ከይኮነ ወይ ወዲ 9 ወርሒ ከይኮነ ጋና ትውልድ ኢሉ ብእግሩ ኣይከይድን እዩ። ንቐደም ጠጠው ክብል እዩ፣ ድሓረይ ክፋሓኽ ክጅምር እዩ፣ ድሕሪ ክፋሓኽ ክጅምር ከዓ ክኸይድ ክጅምር እዩ፣ ክኸይድ ከሎ ክወድቕ እዩ፣ ድሓረይ ሓገዝ ከድልዮ እዩ ኢላ ኣኽሪሂ ማለት ስጋብ ደልዲሉ ዝኸይድ ጋና ኣጸቢቑ ዓቢ ኮይኑ ወዲ ዓሰርተ ክንደይ ዓመት ኮይኑ ከማን ኣጸቢቑ ደልዲሉ ዘይክኸይድ ይኽእል ገሊኡ ቆልዓ። ይፈላለ እዩ ካብ ቆልዓ ናብ ቆልዓ፣ ካብ ኩነታት ናብ ኩነታት። ላኪን እዚ ማዕሉማት እዚ ክበጽሕ ዘለዎ ክፍለጥ ዘለዎ እዩ። ለኣኑ ብዙሕ ነገር ሓላልን ሓራምን ተተሓዘ ምስኡ ስለ ዘሎ ማለት እዩ። እዚ ጥራይ ናይ ኢንጆይመንት ዝግበረሉ ጉዳይ ጥራይ ኣይኮነን። ከም ድላይካ ትጥቀመሉ ነገር ኣይኮነን። ስለዚ ኣብ እስልምና እንታይ እዩ ቀንዲ እዚ መውዱዕ እዚ ሰብ ከምዚ ሕጂ ዝገብርዎ ዘለዉ መንእሰይ ንመባላሸዊ፣ ንደቂ ኣንስትዮ ንኣካል መሸጣ፣ ሬክላም መግበሪ፣ እዚታት እዚ ኩሉ ኣብ ዓለምና ዘሎ ሕጂ ኩሉ ሰብ መቸም ብውሕድን ብብዙሕን ዘይኣተዎ ዋላ ኣብ ሞባይሉ ዋላ ኣብ ገዝኡ ዋላ ዘይረኣዮ ብዓይኑ የለን ማለት እዩ። ኩሉ ሰብ ተተንኪፉ እዩ። ስለዚ ንሕና ኸ እዚ ካብዚ ሕማቕ ነገር ተበቲኑ ዘሎ ኣብ ዓለም እንድሕር ክንቁጠብ ደሊና፣ እንድሕር ብዝበለጸ መንገዲ በቲ ሓላል መንገዲ ስለ ንመርጽ ማለት እዩ። ንሕና ከሙስሊሚን ሓላል መንገዲ ክንመርጽ ኣለና ናይ ግድን ማለት እዩ። ሓላል ይሕሸና እዩ እንድሕር ኢልና ኣብታ ሓላል ላይፍና ሲ ከመይ ጌርና ኢና ኢንጆይ ክንገብሮ ከማን ክንፈልጥ ኣለና። ንሕና ብኩሉ ነገር ከምዚ ዝተቐበልናዮ ካብ ወለድና፣ ካብ ኣዴታትና፣ ካብ ኣቦታትና ኣይሰርሕን እዩ፣ ኣይከውንን እዩ። ኩሉ ነናቱ ግዜ ኣለዎ፣ ነናቱ ቦታ ኣለዎ፣ ነናቱ ኩነታት ኣለዎ፣ ነናቱ ዝሩፍ ኣለዎ። ኣነ ብናሃተይ ዝሩፍ ዝሓለፈ ጓለይ ናይ ግድን ኣይኮነን ክትሓልፎ። ካልእ ዝሩፍ እዩ ዝመጽእ። ናይቲ ሓደ ኣቦኡ ዝሓለፈ ናይ ግድን ንሱ ኣይኮነን ክሓልፎ። ድሓር ዕልሚ ምህላው ከዓ፣ ፍልጠት ምህላው ከዓ ብዙሕ ነገር ይሕግዘካ ማለት እዩ። ፈስብሓንላህ፣ ኣብ እስልምና ጠብዓን እቲ ኣተርቢያ ልጅንስያ ዝበሃል ሲ እንታይ ማለት እዩ? ኣተርቢያ ልጅንስያ ይበሃል። ተርቢያ ልጅንስያ ማለት ትምህርቲ ወይ ድማ ፔዳጎጊ ከመይ ጌርካ ትመሃሮ፣ ነዚ ሪሌሽን እዚ፣ ነዚ ኮኔክሽን እዚ ረብል ዓለሚን ሙቀደስ ዝገበሮ ኣብ መንጎ ሰብኣይን ሰበይትን ጥራይ ዝግበር። ዓንቶ ኣብ ዝሓለፈ ኮሜንት እንታይ ኢሉ? ነዞም ቤተሰባት፣ ዓፎን ሳመር ስለ ዝኾነ ሓሸራት ይኣትዉ እዮም። ጠብዓን ብፍኒስትራ ብገለ ይኣትዉ እዮም። ሕጂ ይረኣየኒ ኣሎ፣ ሓደ የዝዕጀኒ ኣሎ። ነዚ ላምባ ስለ ዝኾነ ከዓ ናብኡ ይመጽእ እዩ። እንታይ ኢሉ ማለት እዩ? ዓንተወይ ኮሜንት ገይሩ መስለኩም? እሞ ንሕናሲ እተን ወለደን ዝኸልእወን ደቂ ኣንስትዮ ሲ ኣይትመርዓዋ ኢሎም ደቂ ዓድኽን ስለ ዘይኮኑ ኢሎም ዝኽልክልወን ሲ ንዓኣተን ተፈቒድናለን ሲ ጽንሕ ኢለን ሲ ዕርኽቲ ክሕዛ። እንታይ ኣተሓሳስባ ኢኻ ትሓስብ ቢላ ዓለይክ? ሓደ ከምኡ ኢሉ ኮመንት ዝገበረ ነይሩ። ከመይ ዓይነት ኣተሓሳስባ እዩ? ሰብ ኩሉ ሰብ ኩሉ ዋሕድ ዓቕሉ ፊ ራሱ ያዕረፍ ኸላሱ ዝበሃል ምስል ኣሎ። ሓንጎሉ ኩሉ ሰብ ኣብ ርእሱ ኣሎ። ኩሉ ዋሕድ ከዓ ሓንጎሉ ከም ድላይ ገይሩ ይጥቀም ማለት እዩ። ቅድሚ ዓንተወይ ላይቭ ምእታወይ ሓደ ደዊሉለይ፣ ከምዚ ኢሎም ሽግር ዝፈጥሩ ዘለዉ ሲ እከለን እከለን ሲ ንዓኣቶምስ ብዛዕባኣቶምስ ወፂኺ ሲ ክትዛረቢ ኢሉኒ። ዋ፣ እንታይ ኢለ ዝዛረብ ኢለ። ምክንያቱስ ብዙሕ ሰብ ብዙሕ መንእሰይ ሲ የባላሽዉ ኣለዉ፣ ብዙሕ ሰባት የባላሽዉ ኣለዉ ኢሉኒ። እዋ፣ ንምንታይ ዝባላሸዉ? ሰብ እኮ ሓንጎሉ ኣብ ርእሲ እዩ ዘሎ። እዚ ዝኾነ ሰብ ምርጫ ኣለዎ ማለት እዩ። ንመን ሰሚዑ ክኸይድ፣ ንመን ተኸቲሉ ክኸይድ፣ ኣይናይ መንገዲ ይሕሸኒ፣ ረብል ዓለሚን ሓንጎል ንኩላትና ሂቡና ማለት እዩ። ስለዚ እዚ ሓንጎል እዚ ስለ ዝሃቦ ድማ እንድሕር ብፅቡቅ ክጥቀመሉ ዘይከኣለ፣ ምስቶም ሕማቃት ደድሕሪ ሕማቃት ክኽተል የተበለ ኩሉ ዋሕድ ዓቕሉ ፊ ራሱ ያዕረፍ ኸላሱ ኢሉ እዮም። ስለዚ ኣነሲ ንማንም ደድሕሪ ማንም ከይደ ኣይዛረብን። ጉዳይ ዘምፅኦ ነገራት ተዛሪበ፣ ድሕሪኡ ግን ኣይከይድን፣ ኣይዛረብን እየ ኢሉ። ስለዚ ኩሉ ዋሕድ ነናሃቱ ፈሊጡ ክኸይድ ኣለዎ። ሕጂ እንታይ እዩ? ንሕና ከማነይ እንድሕር በቲ ሸርዒ ይሕሸና ኢና ዝብል ኮይንና፣ ሸርዒ እንታይ ይብል ክንፈልጥ ኣለና። እዚ ሕጂ ሓውና ዝብል ዘሎ ኣርእስቲ ዓጀበንን ዝበለኒ፣ እዚ ጦቀል ሓማም ዝበሃል ተዘንብብ ነይሩ እንታይ ምበለን ማለት እዩ። ጦቀል ሓማም ፊል ኢልፋ ወልኡላፍ ታእሊፍ እብን ሓዝም ኣልኣንደሉሲ እዩ። እዚ ዝፀሓፎ እዚ መፅሓፍ እዚ ካብቶም ዓበይቲ ዑለማእ ዝነበሩ ኣልመዝሃብ ኣዛሂሪ ዝበሃል ዝፀሓፎ እዩ። ብዛዕባ ምንታይ ፅሒፍዎ ዝተተንብቡ ነርኩም? ወላሂ ኣልዓዚም ይገርመኩም። ምክንያቱ እዚስ ኣብቲ ናሃቶም እዋን ነይሩ ከምዚ ፅሒፎም። እዞም ናይ ኤሮጳውያን ናይ ዘመናውያን ሕጂ ወይ ድማ ዘመናውያን ኣብ ዘመንና እዚ ዝፀሓፍዎ መፅሓፍ እዩ ዝመስል። እሱ ከዓ ብዛዕባ ምንታይ እዩ? ብዛዕባ ሪሌሽን፣ ብዛዕባ ፍቕሪ፣ ብዛዕባ ሰብኣይን ሰበይትን፣ ብዛዕባ ኩሉ ነገር ኣለዎ እዚ መፅሓፍ እዚ። ጠውቆ ልሓማመ ፊል ኢልፋ ወልኡላፍ ማለት እዩ። ብዛዕባ ፍቕርን ብዛዕባ ዘፍቀሩ ሰባትን። እዚኦም ካብቶም ዓበይቲ ዑለማ ናይ እስልምና ዝፀሓፍዎ እዮም። ካልእ ከዓ መሊኡ መፃሕፍቲ ኣሎ። ሕጂ እዚ ዘይፈልጥ እዩ ሰብ ኣብ እስልምና ብዛዕባ ስምዒትን ብዛዕባ ሪሌሽንን ዘይንከባኸቦ ይመስሎ። ከምኡ ግን ኣይኮነን። ድሓር ከዓኒ እዚ ሓደ ኢብራሂም ዒሳ ዝበሃል እዚ መፅሓፍ እዚ ፅሒፍዎ ማለት እዩ፣ ሊልኪባር ፈቀጥ ዝብል ማለት እዩ። እንታይ ኢሉ ፅሒፉ? ኣልጅንስ ወዑለማ ኣልኢስላም ዝብል ከላም ፊ ሙሓረማት ተጠሩፍ ወሪጃል ዲን። እዚ ፅሒፍዎ ሓደ ወዲ ምስሪ ጋዜጠኛ ፀሓፎ እዩ። ግን ብጣዕሚ ጠቃሚ መፅሓፍ እዩ። ለኣኑ ክስጋብ ክንደየናይ እዮም ዑለማ ኣልሙስሊሚን ኣልሙተኣኽሪን፣ እዞም ደንጉዮም ዝነበሩ ዑለማ ዝበሃሉ ሲ ስጋብ ክንደየናይ እዮም ነቲ ኡማ በዲሎሞ። ክንደይ መፃሕፍቲ፣ ዳርጋ ብሚእትታት ዝቆፀር መፃሕፍቲ ናይ ዓበይቲ ዑለማ ዝነበረ ቅድሚ ሕጂ ብዛዕባ እዚ ሪሌሽን፣ ብዛዕባ ሰብኣይን ሰበይትን፣ ብዛዕባ ሓዳር፣ ብዛዕባ ፍቕሪ፣ ብዛዕባ ኢንቲም ሪሌሽን፣ በቃ እዚ ኣብ ሰብኣይን ሰበይትን ዝርከብ መዓት መፃሕፍቲ ፅሒፎም ማለት እዮም። ግን እቶም ዳሕረዎት ዝመፁ ከምቲ ኩሉ ነገር ዝደንጎናዮ ማለት እዮም፣ ንድሕሪት ንድሕሪት ኩሉ ነገር ሓራም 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 እንዳበሉ ሓታ ዝኾነ ሰብ መፅሓፍ ተፅሒፉ ይኽልክልዎ ማለት እዮም። ኣነ ካብ ርሑቕ ካብኣቶም ናይ ካልኦት ከይከድና ኣነ ብወገነይ ዝገርመኩም ኣብቲ ዩኒቨርሲቲ እንዳተምሃርኩ፣ ሸሪዓ እንዳተምሃርኩ ማለት እየ፣ ኣብ ኡርዱን ሓደ መፅሓፍ ግጥሚ ፅሒፉ፣ ወዲ ተባዕታይ እዩ፣ ወዲ ካልእ ዓዲ መፂኡ ዝነበረ ኡፍቲ ተምሃራይ ማለት እዩ። ግን ብዛዕባ ግጥሚ ብዛዕባ ፍቕሪ ፅሒፉ፣ ኣነ ከዓ ፅሒፈ ማለት እዩ። በርዱ ከምኡ ከዓ መፅሓፍ ፅሒፈ። እንታይ ትብል እቲኣ ፅሕፍቲ ናተይ? ቀደር እያ ትብል ነይራ እታ መፅሓፍ። ኣበይ ከም ዘቐመጥኩዋ ከማን ስኢነያ ዝገርመኩም። ኣልሙሂም ተወዲኣ ንክትሕተም እቲኦም እታ ዩኒቨርሲቲ ናታ መፅሓፍ ናተይ ክትሓትማ ተፈቒዱ ማለት እዩ። ፈቒዱ እቲ ረኢስ ልጃምዓ ፈቒዱ፣ እቲ ናይቲ ዩኒቨርሲቲ ሓላፊ ፈቒድዋ ብናቶም ሒሳብ ክትሕተም ማለት እዩ። ሕጂ ኣብ ምንታይ ከይዳ ማለት እዩ እዛ መፅሓፍ እዚኣ? ኣብቲ ናሃተይ ናይ ኩልየት ሸሪዓ እቶም ናተይ ሓላፊ፣ እቲ ናይ ሴክሽን ሓላፊ ከንብባ ኣለዎ፣ ምክንያቱ ኣነ ናሃቶም ተምሃሪት ስለ ዝኾንኩ ማለት እዩ። ኣንቢብዋ ኣንቢብዋ ርእዋ ኢሉ ሙስተሒል ኣይትወፅን እያ እዛ መፅሓፍ እዚኣ፣ ኣይትሕተምን እያ ኢሉ። ንምንታይ ተተባሃለ? ኣነ ጓል ኣንስተይቲ ስለ ዝኾንኩ ብዙሕ ብዛዕባ ፍቕሪ፣ ጥራይ ብዛዕባ ፍቕሪ ይነበረን። ብዛዕባ ፍቕሪ ነይሩ፣ ብዛዕባ ራሲዝም ነይሩ፣ ብዛዕባ ሓደ ሰብ ንኣፍሪቃዊ ከመይ ገይሩ ሰብ ይዓምሎ፣ ብዛዕባ ብዙሕ ነገር እየ ፅሒፈላ ነይረ። ግን ብዙሕ ከዓ ብዛዕባ ፍቕሪ ፅሒፈላ፣ ምክንያቱ ኣነ ጓል ኣንስተይቲ ስለ ዝኾንኩ ኣብ ናይ ኩልየት ሸሪዓ ከዓ ስለ ዝመሃር እቲ መፅሓፍ ንኸይሕተም ጠጠው ኣቢልዎ። ኣነ ንመፃኢ ድሓር ባዕለይ ክሕትሞ እየ ገለ ኢለ ኣቐሚጠዮ። ግዜ ከይዱ ኣብ ካልእ ኣትየ ማለት እዩ። ዳርጋ ኣብ ኡርዱን ከለኹስ ክንደይ ማለት እዩ፣ 2001 እየ ተመሊሰ ኣነ። ቅድሚኡ ዝፀሓፍክዎ ዝወዳእክዎ ማለት እዩ። ቅድሚኡ ከዓ ነጊረኩም ነይረ፣ ግጥሚ ይፅሕፍ ነይረ። እዚ እንታይ እዩ ዝበሃል? መስራሕያ፣ መስራሕያ ማለት ሲ ከምዚ ድራማ ሰሪሐ ብኡ ስዒረ ማለት እዩ፣ ተሸሊመ። ኣብ ናይ ተሸለምክዎ እንታይ ሽሙ ከማን ኣርእየኩም ነይረ። እንደገና ከዓኒ መቃላ ከምዚ ኣርቲክል ፅሒፈ ከዓ ብዛዕባ ናይ ራሲዝም ኣብ ኡርዱን ኣነ ዝረኣኽዎ ሃወሰል ኣልዋን ዝበሃል ብዛዕባኡ ፅሒፈ ከማነይ ሳልሰይቲ ወፅየ ማለት እዩ። ኣልሙሂም እንታይ ክብለኩም ደልየ፣ ኩሉ ግዜ ሲ ብዛዕባ ኣብ እስላማይ እንድሕር ሙተደይን ኮይኑስ ብዛዕባ እዚ ጉዳይ እዚ ክዛረበሉ ኣይክእልን፣ እንድሕር ፅሒፉ ብዛዕባኡ ከኢኑ ነዚ ኩሉ ሰብ ናብ ሕማቕ እተው ይብሎም ኣሎ ኣይኮነን። ግን ኣፀሓሕፋ ኣለዎ፣ ኣዘራርባ ኣግባብ ኣለዎ፣ ንኩሉ ነገር ኣግባብ ኣለዎ። ስለዚ እቲ ተርቢያ ጅንስያ ካብ መጀመርታ ዝጅመር ማለት እዩ። እሱ ከዓ ኺብራ ክትመሃር ኣለካ፣ ከምዚ ናይ ኩሉ ነገር ዕልሚ ትወሃቦ ማለት እዩ። እዚ እኮ ዕልሚ እዩ ዘድልዮ፣ ፍልጠት የድልዮ። ያ ጀማዓት ልኸይር፣ ብዘይ ፍልጠት ልክዕ እንድሕር ከም እንስሳ ክትጥቀመሉ ደሊኻ፣ እንስሳ ከማን ይፈልጥ እዩ። እንስሳ ከማን ዱብ ኢሉ ስርሑ ይውድእ፣ ዋጋ ግን የብሉ፣ ምስ ሰብ ዝኸይድ ኣይኮነን ከምኡ ዓይነት ኣሰራርሓ ከዓ። ስለዚ እንታይ እዩ ክኸውን ዘለዎ? ብፍልጠት እዩ ክኸውን ዘለዎ። ስለዚ ተርቢያ ኣልጅንስያ ማለት እዩ ኢምዳድ ኣልፈርድ ቢልማዕሉማት ኣልዕልሚያ ወልክብራት ኣሰሒሓ والاتجاهات السليمة إزاء المسائل الجنسية، بقدر ما يسمح به النمو الجسمي الفسيولوجي والعقلي والانفعالي والاجتماعي في إطار التعاليم الدينية والمعايير الاجتماعية والقيم الأخلاقية السائدة في المجتمع، مما يؤدي إلى حسن توافقه في المواقف الجنسية ومواجهة مشكلات الجنسية مواجهة واقعية تؤدي إلى صحة النفسية. فالتربية الجنسية بهذه المعنى لا يقصد بها تعليم الجنس، بل توجيه كل الجنسين من منظور ديني وأخلاقي نحو المسائل الجنسية والتغييرات الجسمية التي يتفاجأ بها أبناؤها على حين غفلة، والابتعاد عن التعلم الاعتباطي الكيفي على طريق أحد أصدقاء السوء أو عن طريق التجارب الخاطئة التي يقع فيها أولادنا عندما نبتعد عنهم. ስለዚ እቲ خلاصة ናይ ዘረባ እዚ እንታይ ማለት እዩ? ሓደ التربية الجنسية ማለት ንኣብነት ኣብዚ ዓዲ ኣብ ብዙሕ ኤውሮጳ ኣብ ትምህርቲ ቤት የምህርዎም ማለት እዮም። ግን ንሳቶም በቲ ናቶም መንገዲ ገይሮም እዮም ዘምህርዎም። ብግልፂ ገይሮም ቪድዮ የርእይዎም፣ ስእሊ የርእይዎም፣ ገለ የርእይዎም። ንሕና ከምኡ ኣይኮና ንብል ዘለና። ንሕና እንታይ እዩ ክልክዕ ከምቲ ዕብየቱን ካብ መጀመርታ ካብ ብቆልዕኡ ጀሚሩ ማለት እዩ፣ ከምቲ ተዓባብያ፣ ከምቲ ምስቲ ዕድሚኡ ዝኸይድ፣ ምስቲ ነብሱ ዝኸይድ፣ ምስቲ ኩሉ ዝኸይድ ቀስቀስ እንዳበልካ ኢንፎርሜሽን ትህቦ ማለት እዩ። ተምህሮ ማለት እዩ፣ ይፈልጥ ማለት እዩ። እንታይ ማለት ለኣኑ ጋና ቆልዓ ኮይኑ ሲ ኩላህና ከም ንፈልጦ ቆልዑት ንኣብነት ሕጂ ኣብቲ ምስ ቆልዑት እየ ኣነ ዝሰርሕ። ኩሉ ግዜ ነብሶም ሃሰሰስ ይብሉ፣ ኣጓላት ይኹና ወላ ወዳት ይኹኑ ክፈልጡ ይደልዩ። እንታይ እዩ፣ እንታይ እዩ ዝኣካለይ እዚ፣ እንታይ እዩ ዓይነቱ፣ ንምንታይ እዩ ኢሎም ይሓስቡ እዮም። ሓደ ቆልዓ ዘይርስዓኒ ነዲኡ እንታይ ኢልዋ? ክልተ ኣሕዋት ኣወዳት እዮም ነይሮም። እታ ሳልሰይቲ ጓል ምስ ተወለደት ሰንቢዱ ምስ ረኣያ ንሓፍቱ ሲ ከመይ ጌራ ደኣ ክትሸይን እያ ከምቲ ናሃቱ መሲልዎ ማለት እዩ። ሕጂ ሲ ምክንያቱ ተመክሮ የብሉን፣ ዝፈልጦ ነገር የብሉን። ናይ ግድን ካብ ቆልዑቶም ከለዉ ከዓኒ ብፍጥራ ብጠቢዕያ ይሓትዮም፣ ክፈልጡ ይደልዮም። ብሕማቕ ኣይኮነ። ሕጂ ቆልዓ ተሓቲቱ ኪድ ስዲ ንስኻ እንታይ ገለ ንምንታይ ከምኡ ትዛረብ ገለ ክትብሎ ከለኻ ፅቡቕ ኣይኮነን። ናብ ካልእ ነገር ኢኻ ትወስዶ ዘለኻ። እንታይ ደኣ ክሓትት ከሎ ቆልዓ ከምቲ ዕድሚኡ ከምቲ ኩነታቱ ጌርካ ትገልፀሉ ማለት እዩ። ስለዚ እዚ ተርቢያ ዝበሃል ክንመሃሮ ዝግባኣና እዩ። ምክንያቱ ኣብቲ ሓዳር ዝመፅእ ናይ ክልተ ሪሌሽን ናይ ሓደ ሰብ ጥራይ ኣይኮነን። ሕጂ ንሕና ኣብቲ ሕብረተሰባትና ካብ ቀደም ጀሚሩ ማለት እዩ፣ ወላ ስቲል እውን ሕጂ ከምኡ እዩ ዘሎ። ማዕዛሊክ ወላ ከምኡ ኮይኑ ተረኣያ፣ ግን እተን ኣጓላት ከምቲ ናህና ግዜ ኣይነበራን። ወዲ ክዓብድ እንከሎ ከም ድላዩ ሪሌሽን ክገብር ከሎ ወላ ሓደ ሰብ ዝዛረብ የለን፣ ነውሪ የብሉን። ምክንያቱ ወዲ እዩ፣ ዓዲ ኖርማል። ስቲል ከምኡ ተሓሳስባና። ሕጂ ከምኡ ተሓሳስባና ስለ ዝኾነ እቶም ኣወዳት ተመክሮ ብዛዕባ ናይ ሪሌሽን ኣለዎም። ካብ መጀመርታ ቅድሚ ምምርዓዎም ብዙሕ ተመክሮ ኣለዎም። ዓላ ሓሰብ ጋና ደቂ ገሊኦም ክሕክዩ ከለዉ ይምክን ደቂ 12 ወላ 13 ጀሚሮም ክኾኑ ይኽእሉ እዮም። ስለዚ ምስ መን እዮም ክኸዱ ኸኒ? ምስ ኣጓላት እዮም ዝኸዱ። ምስ እምኒ መቸም ወላ ምስ እንስሳ ኣይኮኑን ዝኸዱ፣ ምስ ሰብ እዮም ዝኸዱ። ስለዚ ኣብቲ ሕብረተሰብ ተዋዙን የብሉን ይኸውን ኣሎ ማለት። እቶም ኣወዳት ለሚዶም ክንደይ ተመክሮ ሒዞም ይመፁ፣ እታ ጓል ኣንስተይቲ ግን ተመክሮ ስለ ዘይብላ ምስዚ ተመክሮ ዘለዎ ሰብ ክትራኸብ እንከላ ሽግር ይመፅእ ማለት እዩ። ብዙሕ ግዜ ሽግር ይመፅእ። ንምንታይ? እሱ ኩሉ እቲ ናይቲ ሪሌሽን ናይቲ ዓላቃ እንታይ ምዃኑ ስምዒቱን ኩሉ ነገር ፈሊጥዎ እዩ ዝመፅእ ዘሎ። እሳ ግን ኣይትፈልጦን እያ። ስለዚ ሓደ ዝፈልጥን ዘይፈልጥን ክራኸቡ እዮም ማለት እዮም። ሕጂ ኣነ ኩሉ ሰብ ኣይኮንኩን ዝብል ዘለኹ፣ ብሕልፊ ኣብዚ እዋን እዚ ከዓ ጠብዓን ወላ እኳ ሙማረሳ ብተግባር ተዘይገበረቶ ትሰምዕ እያ። ግን ትሰምዖን ትገብሮን ከዓ ሓደ ኣይኮነን። ኣብቲ ተግባር ትውዕለሉን ክትሰምዖን ሓደ ኣይኮነን፣ ፍፁም ይፈላለ እዩ። ስለዚ እዚ እንታይ እዩ? ኑርያ ትስሕቕ ኣላ። ጌጋ ድየ ተዛሪበ ትስሕቕ ዘለኻ ደኣ ኑርያ? ጌጋ ድየ ተዛሪበ ሓቢበቲ? ሕጂ ወዓለይኩም ሰላም ወረሕመቱላሂ ወበረካቱ። ሓቂቀተን እሱ እዩ ከምኡ እዩ ዘብል ማለት እዩ። ምክንያቱ ኣብቲ ሕብረተሰብ እታ ኣደ ነቲ ወዲ ኣይትገንሖን እያ፣ ነታ ጓል ግን ትገንሓ እያ። ከምዚ ኮኒ፣ ከምዚ ብጓል ክትፀንሒ ዝበሃል ነገር ድማ ኣሎ እዩ። ሕጂ ዓንተ ወይ ደዊሉለይ ነይሩ ሓደ ሓውና ከምኡ ይብለኒ ማለት እዩ። ምክንያቱስ ብዙሓት ደቂ ተባዕትዮ ሲ ጓል ኣይረኸብክዋን ኢሎም ሲ ዝገድፍዎን ኣለዉ። ኣነ ብጣዕሚ እዩ ዝገርመኒ። ጠብዓን ሕጂ ኣነ ጓላት ኮንክን ኣይትፅንሓ ማለተይ ኣይኮነን። ንሕና ኣብቲ ሕብረተሰባት ዝርከብ ፀገማት ግን ትፈልጡ ዲኹም? ጓል ኣንስተይቲ ክንደይ ሽግር፣ ጓል 4 ዓመት ከላ፣ ጓል 5 ዓመት ከላ ኣብ ገዛኣ ክትድፈር ትኽእል ከም ትኾና ትፈልጡ ዲኹም? ኣብ ሕቑፊ ኣዲኣ ከላ ክትድፈር ከም ትኽእል ትፈልጡ ዲኹም? ብቐዳማይ ሓንቲ ጓል ሙሪታንያ ትገልፅ ነይራ። ኣብ ገዛኣ ኣቦኣ ደቂሱ ኣብ ጎና ብሓደ ኩሎም ቤተሰብ ደቂሶም፣ ያዕኒ ገዛ ነጢሮም ሲ ኣትዮምስ ኣብ መደቀሲኣ ኣትዩስ ክልተ ግዜ ሓደ ክደፍራ ፈቲኑ። ሕሰብዎ እሞኒ ኣብ ገዛ ኣብ ውሽጢ እሞ ኣቦኣ ደቂሱ እንዳሃለወ። ድሕሪኡ ናብቲ መንግስቲ ኸይዳ ማለት እያ ክትጠርዕ፣ ወላ ሓደ ዝሰምዓ ኣይረኸበትን። ወላ ሓደ ሰብ ዝሰምዓ ኣይረኸበትን። እዚኣ ሕጂ ኣብ ገዛኣ ደቂሳ ከላ፣ ኣቦኣ ዘለዎ ገዛ ተደፊራ ተጠኒሳ፣ ንዓ እያ ዕዋላ ትበሃል ማለት እያ። ካበይ ኮነ ምጻቶ እያ ትበሃል። ብዙሕ ሽግር እዩ ዝርከብ ኣብ ደቂ ኣንስትዮ ህይወተን። ቆልዑት ከለዋ ዝድፈራ ኣለዋ፣ ካብ ቀረባ ኣዝማደን ዝድፈራ ከማን ኣለዋ፣ ኣናእሽተይ ቆልዑት ከለዋ። እዚኣተን ሕጂ ከምኡ ኢለን ዓብየንሲ፣ ተደፊረን ዓብየን፣ ወላ ከይፈለጣ ወላ ገለ ዓብየንሲ፣ ጽባሕ ነጎሆ ጓለይ ጸናሕክንን ተባሂላ ምስኪነይቲ፣ ኪድ እንዳ ቤተሰብ ክትበሃል ማለት ድዩ ከምቲ ናይ ቀደም ዝነበረ? እዚ ክኸውን ኣይግብኦን እዩ። ምክንያቱ ሰብ ብዙሕ ሽግር ከጋጥሞ ይኽእል እዩ። ሓንቲ ጓል ብኢፋ ክትዕውል እንከላ ኩሉ ሰብ ዝፈልጦ፣ እዚ ጠብዓን ኣይቀበሎን እዩ። ማንም ሰብ፣ ማንም ቤተሰብ ከምኡ ዓይነት ጓል ንሓዳር ክትኮነካ ኣምጻያ ዝብል ሰብ የለን። ግን ጓል ኣንስተይቲ ሽግር ከጋጥማ ይኽእል እዩ። ስለዚ እቲ ሪሌሽን ከኣ ኣብ መርዓ እንድሕር ኮይኑ ከኣ ኣንትን ወለዲ፣ ኣንቱም ወለዲ፣ ኣንቱም ቤተሰብ ኣብ መንጎ ክልቲኦም ኣይትእተዉ። ኣብ መርዓ መዓልቲ ተኣኪባ ህዝበይ ክትፈልጥ ጓል ዶ ጸኒሓ ወላ ጓል ኣይጸንሐትን፣ እዚ ዓቢ እንጃዝ ኮይኑ እንዲብቲ ህይወትና። ሱብሓነላህ ይገርመኩም። ተጸጊዖም ኣብ ኣፍ ደገ ማዕጾ ክጽበዩ፣ እዚ ነውሪ እዩ፣ ወሓራም እዩ፣ ወዓይብ እዩ። ለኣኑ እዚ ናይ ክልቲኦም ዕላቃ ረላሽን ማንም ሰብ ዝእትዎ የብሉን። ምክንያቱ እዛ ሰብ እዚኣ እንታይ ኣጋጢምዋ ሽግር ኣይንፈልጥን። እንድሕር ኣጋጣሚ ከኣ ኣለዋ ከኣ ብዙሓት ከምኡ ኮይነን ዝውለዳ ኣለዋ ያ ጀማዓ። ብዙሓት ኣለዋ ከማን ኣብቲ መጀመርታ ለይቲ ምንም ደም ዘይወፀን ከማን ኣለዋ። እዚታት ክንፈልጥ ይግባኣና። ክንደይ መሳኪን ደቂ ኣንስትዮ ተሓሪደን ተቐቲለን እየን ብቤተሰበን ብኸምኡ ሰኣን ፍልጠቶም ማለት እዩ። ንሕና ኣብ ጃህሊ እዚ ክንወፅእ ኣለና፣ ካብዚ ጃህሊ እዚ ክንወፅእ ኣለና። እዚ ክብል ከለኹ ግን ኣጓላት ከም ድላይክን ዕበዳ ኪዳ ኣይኮንኩን ዝብል ዘለኹ። ተረድኡ። ኣነ ዝብል ዘለኹ ከጋጥም ሽግር ስለ ዝኽእል እቲ ወዲ ተባዕታይ ሙስሊም ሓዋ ስለ ዝኾነ እንድሕር ከምኡ ፈሊጡ ኮይኑ ሰቲሩ፣ ናብራ ትደሊ ሰብ ኢማን ዘለዋ ሶላታ ትገብር ሓዳር ክትገብር ሰብ ትደሊ እንድሕር ኮይና ሰቲርዋ ዳኢ ክኸይድ ዘሎ እምበር ጓለይ ረኸብክዋን ኢሉ ኣደባባይ ወፂኡ፣ ከምኡ ክገብራ እስኻ ከ መዓዝ ወዲ ኾንካ ኢኻ? መዓስ ኢኻ ወዲ ጸኒሕካ ርኢናካ ንስኻ ኸኒ? እ? ወላ ናሃትካ ክፍተሽ ስለ ዘይኽእል ናታ ክፍተሽ ስለ ዝኽእል እዩ። ረቢ ክንፈርሕ ኣለና። ለኣኑ እዚ ኣብ መንጎ ሓደ ሰብን ኣብ መንጎ ረቡን እዩ ክኸውን ዘለዎ። ወላ ጌጋ ተተረኺቡ ከማነይ በይነሃ ወበይነ ኣላህ፣ እስኻ እታ ተሓስባ ድሕሪታ ከም ዝተመርዓኻያ ደኣኻ ክትሓስባ ዘለካ እምበር ናይ ባዕላ ሽግር ብዙሕ ነገር ኣጋጢምዋ ክኸውን ስለ ዝኽእል ወይ ድማ ከምኡ ተፈጢራ ክትከውን ትኽእል። ስለዚ እዚስ ምቕያስ ኣይኮነን። ጓል ኣይጸንሐትንን እሞ ጥዕይቲ ይኮነትን ዝበሃል ነገርሲ የለን። ምክንያቱ ኣብ ክንደይ ናይ ህይወት ደቂ ኣንስትዮ ርኢናዮ ኢና ሓቂ ከም ዘይኮነ። ምክንያቱ እሳ ወላ ሓንቲ ወዲ ከይተንከፋ ምንም ከይቀረበት ላደመ ይወፃ ወላ ገለ የበለ ክንደይ ተዘለመት ጓል ኣንስተይቲ ኣለዋ። ኣነ ብዙሓት ዝፈልጥ ኣለዋ ከምኡ። ሓደ በቐዳማይ ዘዕለለኒ ኣዕሊለኩም ነይረ ከማን ክነግረኩም። እንታይ ኢሉ መስለኩም? ስብሓንላህ ምስታ ሰበይቱ ተገሊፀ ነይረ ብሓንቲ ቪድዮ ኣይዝከረንን ኣበይ እንታይ ከም ምዃኑ ደሓን ክደግማ ፀገም የብሉን። እንታይ ኢሉ ማለት እዩ? ምስ ተመርዓኽዋ ኢሉ እዚኣ ሰበይቱ፣ ምንም ደም ኣይመፃን ኢሉ። ኣብቲ መጀመርታ ርክብ መጀመርታ ለይቲ ማለት እዩ ደም ኣይፈሰሰን ኢሉ። ሕጂ ጓል ኣይኮነትን ኢለ ኣነ ኩሉ ግዜ ብጣዕሚ እየ ዝፈትዋ፣ ብጣዕሚ ኢና ንፋቶ፣ ግን ኣብ ውሽጠይ ኣይዓረፍኩን ኢሉ። ኣይዓረፍኩን። ሕጂ ኣጋጣሚ ንዓይ ዝደወለለይ ንምንታይ እዩ? ብጣዕሚ እዩ ዝፈትዋ፣ ግን ተፈላለዮም ስለ ዝኾኑ ንዓ ክመልሳ ስለ ዝደለየ እዩ። ፍትሕ ኣይደለየን። ኣጋጣሚ ግን ፍትሓኒ ኢላ ኣብያቶ። ሕጂ ግን ተለመና ኣብያቶ ማለት እያ። ኣይደልን በቃ ይኣኽለኒ ኢላ ኣብያቶ ማለት እዩ። ሕጂ እንታይ ኢሉ? ስብሓንላህ ኢሉ ሓደ ካብቲ ኣስባብ እንታይ ሽግር ነይሩ መንጎኹም? እንታይ እዩ እቲ መሻክል ገለ ኢሉ ንገረኒ እስከ ኢለዮስ ይነግረኒ ማለት እዩ። ሓደ ሓደ የልዕለለይ። ሕጂ ሓደ ካብቱ ኣነ ኣብ ውሽጠይ ኩሉ ግዜ፣ ዝሕመኒ ዝነበረ ሲ ጓል ኣይረኸብክዋን ይብል ነይረ ኢሉ። ግን ስብሓንላህ፣ ብዙሓት ቆልዑት እዮም ወሊዶም። ሓንቲ ካብተን ደቁ ተመርዕያ ማለት እዩ። ተመርዕያ ኣብ መጀመርታ ለይቲ፣ ልክዕ ከም ናይ ኣዲኣ ኮይና ማለት እዩ። ብጓላ እንዳሃለወት ወላ ሓንቲ ደም ኣይወፀን፣ ልክዕ ከም ናይ ኣዲኣ። ሕጂ ሰንቢደ ኢሉ በቃ። እሞ ኣነ ደኣ ነዲኣ ዝኩሉ ዓመታት ዝዘለምክዋሲ ከምኡ እያ ማለት እዩ። ሕጂ እታ ጓል ከዓ ናይ ኣዲኣ ወሲዳ ማለት እዩ። ሕጂስ ብከምዚ መልክዕ ሲ ፈሊጠ ከም ዝዘለምክዋ፣ ኣነ ግን ዝኩሉ ዓመታት ጓል ኣይረኸብክዋን፣ ምስ መን እያ ከይዳ ኢለ እንዳጠርጠርኩ ይነብር ነይረ እምበር ብጣዕሚ ኢና ንፋቶ፣ ብጣዕሚ ኢና ንዳላለ። ሕጂ ከዓ ኣብያትኒ፣ እንታይ ክገብር ኢሉ እዩ፣ ነሲሓ ሓቲቱ ማለት እዩ። ስለዚ እዚ ሓደ ካብዚ ኩላትና ብሕልፊ ኣንቱም ሓደሽቲ ትምርዓዉ ማለት እዮም፣ ትምርዓዉ ማለት ኢኹም፣ ክኸውን ዘለዎ እንታይ እዩ? ሕጂ ኣነ ንደቂ ኣንስትዮ ደጊፈ ከይመስለኩም፣ ነደይ ኣላህ ይርሓምሃ ከምኡ ይብላ ነይረ። ስለዚ የንብብ ስለ ዝነበርኩ እንታይ ትብለኒ ነይራ መስለኩም? ኣንቲ ኣደይ ተዋ ኢና ንብላ ነይራ፣ ኣንቲ ተዋ ይብላ ነይረ። እዚ ስኻትክን ትብልኦ ጥራሓ ተረኺባ ከምዚ ኮይና ከምዚ ኮይና ሲ እቲ ዕልምየን ከምዚ እዩ ዝብል ኢለ ክገልጸላ ከለኹ እንታይ ትብለኒ ነይራ መስለክን? ዎ ናይ ደቂ ሎሚ ንዓኻትክን ክጥዕመኪን ኢልክን ከምኡ ትገብራ ዘለኽን እምበር ንሕና ከምኡ ዝበሃል ኣይንፈልጥን ኢላትኒ። እወ ምክንያቱ እሳተን ብኸምኡ እየን ዝኸዳ ነይረን። ያዕኒ እታ ሽዑ ለይቲ ደም ዘይወፃ ኸላስ እንዳ ቤተሰባ እዩ ዝመልሳ ነይሩ። ጓል ኣይተረኸበትን ተባሂላ ዕድሚኣ ሙሉእ ጓል ኣይተረኸበትን ተባሂላ ኣስለን ጓል ምዃና ከይኣኽላስ እንደገና ጓል ኣይተረኸበትን እንዳተባህለት እንታይ ህይወት እዩ እስኪ ብላ ዓለይኩም ንገሩኒ። ንሕና ሲ እንታይ ህይወት እያ ጓል ኣንስተይቲ ኣብዚ ናህና ሕብረተሰባት ዘሎ? ብምንታይ እያ ተሓጒሳ ክትነብር እዚኣ ጓል ኣንስተይቲ? ዓላ ኣየቲ ሓል እዚ ሓደ ሓደ ዓቢ ሽግራት እዩ፣ ክግደፍ ዝግብኦ ክቕየር ዝግብኦ ማለት እዩ። ወዲ ተባዕታይ እዚኣ ጓል ኣንስተይቲ ሓፍትኻ ሰበይትኻ ካልኣይትኻ ስለ ዝኾነት እስኻ ሓሳብካ ክትቅይር ኣለካ። ደቂ ኣንስትዮ ኣዴታት ከዓ ነቲ ዝነበረ ናይ ቅድሚ ሕጂ ጀነሬሽን ጃህልን ድንቁርናን ንደቅና ኣይንሕልፍ። ጠጠው ነብል፣ ስቶፕ ንግበር። ካብ ምኽንሻብ ጀሚሩ ምኽንሻብ ደቂ ኣንስትዮ ምኽንሻብ ምን ሱና ህዋ ኣልኺታን ምን ሱና ህዋ። ጠብዓን ኣሓዲስ ኣሎ ኺታን ዝብል፣ ኺታን ንደቂ ተባዕትዮ እዩ ግን ንደቂ ኣንስትዮ ኣይኮነን። ለኣኑ ረሱል ዐለይሂ ሰለም ሓንቲ ካብ ደቁ ከንሺብዎን ዝብል ንሕና ሓዲስ የብልናን። ኣብ ዓዲ ዓረብ ብምሉኡ እዚ ምኽንሻብ ዝበሃል ንደቂ ኣንስትዮ የለን። እዚ ክንብል ከለና ከዓ ሓደ ኣብቲ ሪሌሽን ኣብ ሰብኣይን ሰበይትን ዘምፅእ ሽግር ሙሉእ ብሙሉእ ዘይኮነ ግን ጁዝእየን ብተወሰነ ሽግር ይገብር እዩ። እዚ ክብለኩም ከለኹ ግን ሙሽ ዝተኸንሸባ ኩለን ስምዒት የብለን ከይመስለኩም። ከምዚ ሕጂ ዝበሃል ዕሽነት ዝበሃል ከምኡ ወይ ድማ ዓፎን ዕሽነት ዘይኮነ ሰኣን ፍልጠት ወይ ድማ በቃ ሓንቲ እንድሕር ተኸንሺባ ስምዒት ዘብላ በሃል ትኽክል ኣይኮነን። ብስነ ስርዓት ስምዒት ኣለዋ። ግን እንታይ እዩ እታ ዘይተኸንሸበት ብዝቐልጠፈ መንገዲ ስምዒታ ክለዓል ይኽእል ማለት ዳኢ እምበር እቲ ኦርጋን እቲ ዝቁረፅ ኦርጋን ኣብቲ ጫፍ ጥራይ ኣይኮነን ዘሎ ናይታ ጓል ኣንስተይቲ፣ ኣብ ብምሉኡ ኣካላ ውሽጢ እዩ ዘሎ። እዚ ከዓ ናይ ረቢ ኣፈጣጥራ ስብሓና ልክዕ ከምቲ ናይቲ ወዲ ተባዕታይ ማለት እዩ። ወዲ ተባዕታይ እውን እኮ ጥራይ ናይ ደገ ኣይኮነን፣ ጋና ካብ ውሽጢ ጀሚሩ እዩ ዝመፅእ። እቲ ናይ ስምዒቱ ናይ ቦትኡ ኩሉ ነገር ከምኡ እዩ። ወላ እታ ጓል ኣንስተይቲ ከማን ከምኡ እያ። ሕጂ እሳቶም ኣብ ዘይቁረፅ ነገራት እንዲዮም ምቁራፅ እንዲዮም ዓንቀር ይቆርፁ፣ ጓል ኣንስተይቲ ይቆርፁ፣ ምቁራፅ ልምዲ ዝፀንሖም እንታይ ክገብሩ ከዓ በቲ ሓደ ወገን ፈትዮም ኣይኮኑን። እሳቶም እውን ወለድና እውን ፈትዮም ኣይኮኑን። ስለዚ ካብ ጃህሊ ዝመፀ እወን እዩ። ፈትዮም ኣይኮኑን፣ ባህሊ ዝፀንሖም ልምዲ ስለ ዝኾነ እንድሕር ሪኢኹሞ ካብ ምስሪ ካብ እዚኦም ፈራዒና ካብ ፈርዖን እዚኦም ፈራዒና ሽዑ ዝጀመርዎ እሳቶም እዮም። ብምሉእ ናብ ኣፍሪቃ ከይዱ ዝበዝሕ ማለት እዩ። ንበዓል ምስሪ፣ በዓል ሱዳን፣ በዓል ኢትዮጵያ፣ በዓል ኤርትራ፣ በዓል የመን፣ ኣብ ስዑድያ ኣብ ተወሰነ ቦታ ኣሎ። ኣብ ኣፍሪቃ ብምሉእ ዳርጋ ተበቲኑ። ሕጂ ቁሩብ ትለይ ምዕባለ እንዳመፀ እንዳተለመደ ኣለዉ። ከዓ እተተኸንሸበት ዝሓሸ ዝብሉ ፍቅህ እውን ኣሎ የለን ማለት ኣይኮነን። ግን እዚኦም ደቂ ተባዕትዮ ከምኡ ዝብል መዓስ ፈቲኖም ወሳቶም ኣበይ ይፈልጥዎ? ሓደ ወዲ ተባዕታይ ሲ ጓል ተተኸንሸበት ይሓይሽ ኢሉ ዝፈልጥ እሱ ተኸንሽቡ ናይ ወዲ ዳ እዩ ዝፈልጥ እሞ ናይ ጓል ኣንስተይቲ ክፈልጥ ይኽእል ድዩ? ንዓና ወፂዑና ዓሊማት ደቂ ኣንስትዮ ስለ ዘይነበራ ካብ መጀመርታ ነይረን ዳሕራይ ስለ ዘይቀፀላ ኣብቲ ዕልሚ ተኻፈልቲ ኮይነን ስለ ዘይፀናሓና እዩ ተሸጊርና እምበር ወዲ ተባዕታይ ሲ እንታይ ኣፍሊጡ እኳ እሞ ናይታ ጓል ኣንስተይቲ ስምዒት ንስኻ ክትክንሸበ ኣለዋ ኢልካ። ሰሒሕ ካብ ቁርኣን ኢና ካብ ኣሓዲስ ኢና ንኸይድ፣ ግን ሓዲስ ረሱል ሰለላሁ ዐለይሂ ወሰለም ሰሒሕ ዝኾነ ጓል ትከንሸብ ዝብል ሓዲስ የለን። ኩሉ ኣሓዲስ ዝተጠቐምሉ ናይ ጓል ኣንስተይቲ ትከንሸብ ዝብል ኩሉ ኣሓዲስ ضعيفة ወኣሓዲስ መውዱዓ እዩ። ወዑለማ ኣቐሚጦም እዮም፣ ፅሒፎም እዮም። ተደሊኹም ክትርእዩ ትኽእሉ ኢኹም ኣቲኹም። ካብ ተመክሮ ከዓ ተራእዩ። ካብ ተመክሮ ሕጂ ንኣብነት ንሕና ከሙስሊሚን اسألوا أهل الذكر إن كنتم لا تعلمون ተባሂልና። ኣህለ ዚክር መን እዮም? ዑለማ ናይ ዲን ኣለዉ፣ ናይ ሕክምና ኤክስፐርት ኣለዉ፣ ናይ ወይዘር ኤክስፐርት ኣለዉ፣ ናይ ገለ ናይ ኩሉ ኤክስፐርት ዝኾነ ሰብ ንዑ ኢኻ ትሓትት። እስኻ ሕጂ ሲ ሓሚምካ ናይ ልቢ ሕማም ሓቲትካ መቸም ናብ ሸኽ ናይ መስጊድ ኣይትኸይድን ኢኻ። ያ ሸኽ ልበይ ይሕመኒ ኣሎ እንታይ ክገብር ኣይትብሎን ኢኻ። ናብ ዶክተር ኢኻ ትኸይድ፣ ናብ ዶክተር ናይ ልቢ ኢኻ ትኸይድ። እሽማዕና ኣብ ከምዚ ክበፅሕ ከሎ ከምኡ ኣይትብሉን። ንምንታይ ናብ ጥራይ ናብ ሽዩኽ ትብሉ? ንጓል ኣንስተይቲ ከዓኒ ምኽንሻብ ንዓኣ ከም ዝጎድኣ ሓደ ጋና ፔሪየድ ክመፃ ከሎ ክንደይ ሽግር ትሕልፍ። እንደገና ክትምርዖን ከላ ከዓኒ ዕድሚኣ ሙሉእ ናይ ሴክስዋል ላይፍ ብዙሕ ከየስተምተዐትሉ ክትሓልፍ ትኽእል እያ። ንምንታይ? እቲ ኣካናሽባ ተፈላለየ ኣካናሽባ እዩ ዘሎ ከዓኒ። ስለዚ እቲ ጉድኣት ብዙሕ ጉድኣት ዝበፅሓ እንድሕር ኮይና ዘየስተምተዐትሉ ክትሓልፍ ይኽእል እዩ ዕድሚኣ ሙሉእ። ሓደ ክትወልድ ከላ ብዙሕ ሽግር የጋጥማ እዩ። ክንደይ ደካትራ ኣብዛ ዓዲ ሕጂ ሓካይም ናይ ብዙሓት ደቂ ኣንስትዮ ብሕልፊ እዚ ናይ ፍርዖን ኣካናሽባ ተኸንሸባ ደቂ ኣንስትዮ፣ ዓልየት ከይፀዋዕኹ ኣብ ኩሉ ዓልየታት ኣለዋ፣ ግን ኣብ ተወሰነ ዓልየት ከዓ ብጣዕሚ ብዙሕ ዝርከብ ማለት እዩ። ብጣዕሚ እዮም ተሸጊሮም፣ ዝገብሮ ጨኒቕዎም። ንምንታይ? ክኸንሽብዎን ከለዉ ብሙሉእ ኣካለን እዮም ከንሽቦመን። ዳርጋ ከንሽቦመን ክብለክን ከለኹስ እቲ ቀንዲ ኣልጊሶም ሲ ሸቂጦመን ሰፍዮመን፣ ያዕኒ እቲ ስጋ ንስጋ ኣጣቢቖም ሲ ጥራይ ንእሽተይ ሽንቲ መውፅኢ ገይሮምለን። እዚአን ክወልዳ እንከለዋ ሽግር ይኸውን ኣሎ። ንምንታይ እየን ክኾና? ክወልዳ ከለዋ ኦፕሬሽን ክገብሩለን እየን፣ ክኽፈታ እየን። ቆልዓ ምስ ወፀ ማለት እዩ። እንደገና ከዓ ከምኡ ክትሽቀጥ ኣለዋ። ክንደይ ሃላ ክንደይ ሽግር። ኣነ ዝፈልጠን ኣኸዋት ከምኡ ይብላኒ ነይረን። እሱ ጥራይ ከይኣኽለንሲ ኣብቲ ሆስፒታል ኮይነንሲ እቶም ሓካይም ኩሎም እዮም ዝእከቡ ንዑ፣ ምክንያቱ ትምህርቲ ክጥቀምሉ መታን እታ ምስኪነይቲ ሰበይቲ ሲ ትምህርቲ ኮይና ማለት እዮም። እዞም ተምሃሮ ሓደሽቲ ናይ ሕክምና ዝመሃሩ ጠጠው ኢሎም ኩሎም ይኸብዋ። ቃንዛ ሕርሳ ከይኣኽላስ እንደገና፣ ምክንያቱ ክትክልክሎም ኣይትኽእልን ኢኻ። እዚ ናይ ግዲ ስርሖም ስለ ዝኾነ ኣይትእተውኒ ክትብል ኣይትኽእልና። ምናልባት ሓደ ሓደ ግዜ ኣይደልን እየ ኢልካ ክሰምዑኻ ይኽእሉ፣ ግን ሓደ ሓደ ግዜ ግን ኣይሰምዑኻን እዮም። ዓላ ሓሰብ ተኣሽሙ እዮም። ሕጂ ሲ እዚ ኩሉ ምስ ረኸበት ክንደይ ሽግር የጋጥመን ማለት እዩ። ስለዚ እቲ ወዲ ተባዕታይ ትከንሸብ ጓል ኣንስተይቲ ኢሉ ዝዛረብ ነቐደም ናብቶም ሓካይም፣ ናብቶም ፕሮፌሽናል፣ ናብቶም ክንደይ ሽግር ዝረኣዩ፣ ክንደይ ፀገማት ዘሕለፉ፣ ክንደይ ዶኩመንት ዝገበርዎ ንዓቶም ክሓትት ኣለዎ። ፈትዋ ክገብር ኮይኑ ከማነይ ኣይኣክልን እዩ። ንሱ ጥራይ ሓኪም ስለ ዘይኮነ፣ ዶክተር ስለ ዘይኮነ፣ ካብቶም ደካትራ ከይዱ ፈሊጡ ይኹን ዶ ኣይኹን ክብል ይኽእል። ንሕና ግን ከምኡ ዝበሃል ነገር የለን። ድሓር እተን ዝኽንሽባ ከመን እየን? ላ ዶክተር ኣይኮነት ወላ ናይ ሕክምና ኣይትፈልጥ። ብዝመረተ ካራ ኣምፅኣ፣ ላማ ኣምፅኣ፣ ብዝመረተ ገለ ኣምፅኣ ክሽብአን ከለዋ ክንደይ ገሊአን ነዚፍ ደም ፈሲስወን ክንደይ ዝሞታ ቆልዑት ኣለዋ። ክንደይ ብዕብየተን ገይረንኦ ዘይረስዕኦ ትራውማ ገይሩለን ዕድሚአን ሙሉእ ሴክስ ዝበሃል ብኡ ምክንያት ተላዓለ ፀሉኣ ኣለዋ። ክንደይ ክንደይ ሽግር እዩ ዘሎ፣ ክንደይ ሽግር። ሕጂ ሲ ክትምርዓው ከለኻ እዛ ሰበይቲ እዚኣ እንታይ ፀገም ከም ዘሕለፋ ፈሊጥካ ክትወስዳ ፅቡቅ እዩ። ኣብዛ ዓዲ ንጓል ኣንስተይቲ ምኽንሻብ ብሕጊ ክልክል ስለ ዝኾነ፣ ኣብ ፍርዲ ቤት ስለ ዘብፅሐካ ብዙሓት ወለዲ ብዛ ዓዲ ናይ ደቅና ዕድመ ዝነበረን ካብዛ ዓዲ ገዲፎም ንካልእ ዓዲ ወሲዶም ይኽንሽብዎም ነይሮም። ኣነ ብጣዕሚ እየ ዝሓዝን ነይረ። ነተን ጓላት ይኽንሽብዎን ወሲዶም ይብሎም። ኣነ እንታይ ገበራኹም? በቃ እቲ ናህና ጀነሬሽን እቲ ዝሓለፈ ሓሊፉ እዩ። ወላ ሓንቲ ዝግበር ኣይኮነን። ምስ ሃገርካ መዓትሲ ዳርጋ ገዓት ኢሎሞ ኮይኑ በቃ ኩልኻ ሓደ ኢኻ። እቶም ደቂ ተባዕትዮ እውን ግዴታ ክኢሎም እዮም። ሕጂ ግን ሓድሽ ጀነሬሽን ሲ ንምንታይ ምስቲ ሓድሽ ጀነሬሽን ወዲ ተባዕታይ ሓድሽ ጀነሬሽን መንእሰይ ስለ ዝራኸብ ንምንታይ ንዓኣ ተባላሽውላ ይብሎም ነይረ። ግን ብዙሓት ወለዲ ኣይሰምዑን ነይሮም። ምክንያቱ እንታይ እዩ ዝመስሎም ነይሩ? እንስሳ እንድሕር ተኸንሺባ ሲ ኣብ ሕማቕ ኣይትወድቕን እያ። ሓደ ርእይዎ፣ ሓደ ካብቲ ጌጋ ኣተሓሳስባ። ንምንታይ ወዲ ሰብ ይከንሸብ ኣይከንሸብ፣ እተን ኣብ ዓድና ገዛውቲ ዝኸፍታ ዝነበራ ደኣ ኣይተኸንሸባ እንድየን? ኣይተኸንሸባ እንድየን? ገዛ ከፊተን ዝሸጣ ዝነበራ ነብሰን ተኸንሺበን እየን። ግን ሕማቕ ክገብር ተደልዩ ምኽንሻብ ኣይኮነን ዝኽልክሎ። ግን እንታይ እዩ፣ ሰብ ክርበይ ኣለዎ፣ ክፈርሕ ኣለዎ፣ ረቢ ሓላልን ሓራምን ክፈልጥ ኣለዎ። ካብኡ ተበጊሱ እዩ እምበር ረብል ዓለሚን ንኩሉ ሰብ ሓደ ዓይነት ዕድል ገይሩ ፈጢርዎ። ሕጂ ሲ እተን ኣጓላት ናህና ተኸንሸባ፣ እተን ናይ ካልእ ኣዋልድ ዘይተኸንሸባ ክኾና ከለዋ፣ ብሓደ ኮይነን ክዕልላ ከለዋ ከማኒ በበይኑ እዩ። ግን ኣልሓምዱሊላህ ገሊኡ ገሊኡ ሰብ ግን ኣብቲ ናቲ ናይ ደቅኻ ጀነሬሽን ጠጠው ኣቢልናዮ። በቃ ይኣክል። ሕጂ በዚ ነገር እዚ ሓደ ሰብ ክሕጎስ ይግብኦ። ኣነ ኣብ ደቀይ ጀነሬሽን ጠጠው ኣቢለዮ፣ ደቂ ደቀይ ከማነይ ጠጠው ኢሉ ኣይክንሸባን እየን። ስለዚ እዚ ለውጢ ናይ ታእሽሙ ኮይኑ ማለት እዩ። ሕጂ ንመጻኢ ካላስ ኣብኣቶም ኣብቲ ናትካ ዘርኢ ዝመጽእ ማለት እዩ፣ ከምኡ ዝገብር የለን። ኢላ እንተተቐቢልዎ ከምኡ ክገብር ኢሉ እንተሓሲብዎ ማለት እዩ። ሕጂ እዚ ንምንታይ ኣነ ዝነግረኩም ዘለኹ? ሓደ ኣብቲ ዓራት ሽግራት ዝመጽእ እዚ ኣልብሩድ ኣልጅንሲ ዝበሃል ወይ ድማ ዛሕሊ ክርከብ ይኽእል ኣብታ ጓል ኣንስተይቲ፣ ምክንያቱ ብሓደ ደረጃ ኣይኮነን ዝራኸቡ ዘለዉ። እቲ ወዲ ተባዕታይን እታ ጓል ኣንስተይትን ሲ ብሓደ ደረጃ ኣይኮነን ዝራኸቡ ዘለዉ። እሱ ብላዕሊ እሳ ብታሕቲ ማለት ወይ ድማ እሱ ያዕኒ ኣብቲ እሳ ኣብቲ ይኮኑ ይራኸቡ ኣለዉ። ንምንታይ? እሱ ኢንፎርሜሽን ኣለዎ፣ ተመክሮ ኣለዎ፣ ክንደይ ነገር ኣሕሊፉ መፂኡ። እሳ ተመክሮ የብላን። እንደገና ከዓ ተኸንሺባ፣ እንደገና ከዓ ትምህርቲ ኣይተዋሃበትን። ከመይ ጌራ፣ ሕፍረት ድማ ኣሎ። ወደሓር ከዓ እንድሕር ምስ ሰብኣያ ሓቲታቶ ወይ ገለ ኣክተ ተጌራሲ በቃ ዓይና ኣውጣ እያ ትበሃል። በቃ እዚኣ ዓይኒ ጤል ዝበልዐት ዓይነት ትበሃል። እንታይ እዩ ድንቁርና እዚ? ምስ ሰብኣያ ድላያ ዘይኮነ ደኣ ምስ መን ደኣ ክትከውን እሞኒ? ንምንታይ ረቢ ሓላል ገይሩ? ወጀዓልና በይነኩም መወደተን ወራሕማ ኢሉ ረቢ ልዓለሚን። ያዕኒ እቲ ዘዋጅ ሙቀደስ ዝገበሮ ረቢ ልዓለሚን እኮ ኣይሓሊልዎ። ሰብኣይን ሰበይትን ሲ እንጆይ ክገብርዎ። ኣኒካሕ ኢሎሞ ዑለማ ኣልእስትምታዕ፣ እስትምታዕ ክገብርሉ። ጋና ቆልዓ ከይተወለደ እኮ ንቀደም ብሓደ ኮንካ ጽቡቅ ግዜ ትሕልፍ። ንሕና ኣባና ንቆልዓ ይጓየ ሰብ። ጋና ኣብ ዓመቶም ኣብ 2 ዓመቶም ክወልዱ ይደልዮም። እተተኻኢሉ መጀመርታ ዓመት 2 ዓመት ብልዓክስ ብሓደ ኮይኖም ክፋለጡ፣ ጽቡቅ ግዜ ክሕልፉ ክልቲኦም እዩ ዝግባእ። ምክንያቱ ሓደ ስሕቅ ኣለኺ ሓናን፣ ኣህለን ቢኪ። እንታይ ዘስሕቅ ራሂብ ግዳ ሓናና? ኦኬ። ኣያ ሓናን፣ ሓናን ክትድውል እያ ጠብዓን ርእይታ ክትነግረና እያ። ጽንሒ ቁርብትለይ እሞ ክንብል ዓንተ ወይ ነበርክን ሓሊፉኪ። ሕጂ ሲ እቲ ውላድ የርክብ እዩ። ያዕኒ ብሕልፊ መንእሰይ ኮይኖም ክምርዓዉ ከለዉ ሲ የድልየካ እዩ ግዜ ክልቴኻ ብሓደ ኮንካ ጽቡቅ ግዜ ክትሕልፍ፣ ክትፋለጥ። እሳ ከማነይ ኣብ ቆልዓ፣ እንድሕር ኣብ ቆልዓ ጋና ሽዑ ተመርዕያስ ኣብ ዓመታስ ቆልዓ ክትወልድ እንከላ ጋና እቲ ምስኡ ህይወት እንታይ ምዃኑ ከይፈለጠት ንዕኡ ረሲዓ ናብ ቆልዓ እያ እሳ ተድህብ። በቃ ቆልዓ ከምዚ ኮይኑ፣ ቆልዓ ሓሚሙ፣ ቆልዓ ክቕይረሉ፣ ቆልዓ ገለ ናብ ቆልዓ ትኸይድ ማለት እያ። እቲ ሰብኣይ ንባዕሉ ቆልዓ እዩ፣ ግዜ ምስኡ የድልያ። እሳ ንባዕላ ቆልዓ እያ። እቲ ምውላድ፣ ሓታ እቲ ምውላድ ከማንሲ ፕሮግራም ክግበረሉ ይግባእ ማለት እዩ። ዓላ ኩለ ሓል እቲ ሽግራት ዘምፅእ ዘሎ ብዙሕ ማለት እዩ። ሕጂ እስልምና ካብ መጀመርታ ጋና ቆልዓ ጋና ቀዳማይ ክፍሊ ክመሃር እንከሎ ትሒዙ ኣምህሩ ዝብል እዩ ጋና። ምክንያቱ ቆልዑት ዕብይ ምስ በሉ ደቂ 10 ዓመት ምስ ኮኑ ኣብ ሓደ ኣንሶላ ኣሕዋት ኮይኖም ኣይተደቅስዎም ንበሃል። ምክንያቱ ካላስ ክሓስቡ ክጅምሩ እዮም፣ ክሓቱ ክጅምሩ እዮም፣ ብዛዕባ ኣካሎም ክመራመሩ ክጅምሩ እዮም። ብዙሕ ነገር እዩ ዘሎ ማለት እዩ። ሕጂ ካብ 7 ዓመት ስጋብ 10 ዓመት ዘሎ እቲ ኢብትዳእያ ማለት እዩ። እቲ ብሉቕ ከይበፅሐ እንከሎ ሽዑታት ክጅምር እዩ። ናይ ግድን ቁሩብ ማዕሉማት ክትቦም ኢኻ። እንዳወሰካ እንዳወሰካ ሕጂ ኣብ ምንታይ ክመፅእ እዩ? ኣብ ውዱእ፣ ኣብ ጠሃራ። እዚ ሕጂ ሓታ እቲ ውዱእ ጠሃራ ምግባር ንኣብነት ጀናባ ክፈልጥዮ እንታይ ማለት እዩ ጀናባ፣ ሓይድ እንታይ ማለት እዩ፣ እዚታት ዝመሃሩሉ ግዜ ማለት እዩ። እዚ ጠብዓን ኣብቲ እስልምና ዝመሃረሉ ሃገር እንድሕር ኮይኑ ማለት እዩ። ወይ ድማ እቶም ቤተሰብ እስልምና እንታይ ከም ዝብል ዘምህርዎ እንድሕር እቲ ቆልዓ ኮይኖም ዕድል ተረኺቡ ማለት እዩ። ስለዚ ወኢላ ኣነ ይዝከረኒ ኣብ ስዑድያ ክንመሃር ከለና ጋና ካብ ቀዳማይ ክፍሊ እዚ መንሀጅ እዚ ነይርዎም። እዚ ተርቢያ ኣልኢስላሚያ ናይ ግድን ስታት ዝተምሃሮ ኢኻ። ሕጂ ብዛዕባ ውድእን ብዛዕባ ቁስል ተተማሂርካ ሲ ኣውቶማቲካሊ ብዛዕባ እንታይ እዩ ቁስል? ቁስል ተተማሂርካ እንታይ እዩ? ናይ ቁስል ናይ ጁምዓ ኣሎ፣ ቁስል ናይ ጀናባ ኣሎ፣ ቁስል ናይ ሓይድ ኣሎ። እዚታት ኩሉ ክትፈልጥ ኢኻ ማለት እዩ። ንሕና ፔሪየድ እንታይ ምዃኑ ከይነገራና እኳ ኢና ፈሊጥና። ሓንቲ ጓል ኣንስተይቲ ፔሪየድ ከም ዝመጻ እንታይ ከም ምዃኑ ብዙሓት ደቂ ኣንስትዮ ኣለዋ ዝሞታ ዘለዋ ይመስለን፣ ዝሓማ ዘለዋ ይመስለን፣ ጋና ሓንቲ ይፈልጣን ነይረን። ስለዚ ኩላህና ኣይትፈልጥን ኢኻ። ጋና መሓዛ እያ ትነግረካ፣ እቲ ሓደ ይነግረካ፣ እቲ ሓደ ይነግረካ። ሕጂ ከዓ እቲ ማዕሉማት ሲ ካብ መሓዛ ካብ ካልእ ዘይኮነ ካብ ትኽክለኛ ሰብ ማዕሉማት እቲ ትምህርቲ ክበፅሐካ ኣለዎ እዩ ዝብል። ስለዚ ተፍሪቅ ኣልኣውላድ ፊል መዳጅዕ ክድቅሱ እንከለዉ ኣብ ሓደ ዓራት ወላ እንተደቀሱ ኣብ ሓደ ኣንሶላ ኩላቶም ክድቅሱ የብሎም። ምክንያቱ ድኽነት ክህሉ ይኽእል እዩ። ብዙሓት ቆልዑት ኣብ ሓደ ሩም ክድቅሱ ይኽእሉ እዮም። ግን ንኩላቶም ሓደ ኣንሶላ ክሽፈኑ የብሎምን። ምክንያቱ ሸይጣን ኣሎ፣ ብዙሕ ነገር ክርከብ ይኽእል እዩ። ክንጥንቀቕ ኣለና። ርኢኹም ካብ ሓታ ኣሕዋት ኮይኖም ከማን ገደብ ኣለዎ ማለት እዩ። ወኣላህ ስብሓን ወተዓላ እንታይ ኢሉና ኣብ ቁርኣን ኣብ ሱረት ኑር፣ ወየተዓለም ፊሃ ኣልኣብናእ ኣዳብ ልእስትኢዛን። ደቅና ገና ካብ ብቆልዑቶም ከለዉ ነምህሮም ኣዳብ ኣሎ። ኣዳብ እንታይ ማለት እዩ? ስርዓት ትምህርቲ ማለት እዩ። እሱ ኣላህ ስብሓን ወተዓላ እንታይ ኢሉና? ያ ኣዩሃ ለዚነ ኣመኑ ሊየስተእዚነኩም ለዚነ መለከት ኣይማኑኩም ወለዚነ ለም የብሉቁ ልሑሉመ ሚንኩም ثلاث مرات من قبل صلاة الفجر وحين تضعون ثيابكم من الظهيرة ومن بعد صلاة العشاء ثلاث عورات لكم ليس عليكم ولا عليهم جناح عفوا، بعدهن طوافون عليكم بعضكم على بعض كذلك يبين الله لكم الآيات والله عليم حكيم። ሕጂ እንታይ እዩ? ሰለስተ ግዜ ደቅኹም ክኣትዉ ናብ መደቀሲኹም ክመፁ ከለዉ ሰብኣይን ሰበይትን እንድሕር ኮንኩም ሲ ክትምህርዎም ኣለኩም። መዓስ እዩ እዚ? ሰለስተ ግዜ እስትእዛን ማለት ክሓቱ ኣለዎም፣ ፍቓድ ክሓቱ ኣለዎም። ኣብነት ሕጂ ሰብኣይን ሰበይትን ደቂሶም ሲ ቆልዓ ማዕፆ ክፍት ኣቢሉ ክኣቱ ከሎ ጌጋ እዩ፣ ክመሃር ኣለዎ ካብ መጀመርታ። መዓስ እዩ እዚ ግዜ እዚ ዝብል ግን ንግሆ ቅድሚ ፈጅሪ ማለት እዩ። እዚ ምክንያቱ ሓታ ነቶም ኣቦ ነደንሲ በይንኹም ትኾኑሉ ግዜ ፍለጡ ዓይነት ማለት እዩ። ምክንያቱ ቆልዑት ክመፁ ይኽእሉ እዮም፣ ለይቲ ፈሪሖም ክመፁ ይኽእሉ እዮም። ገለ ኣይትእትዎም ማለት ኣይኮነን፣ ኩሉ ግዜ ሬዲ ኢኻ ትኸውን። ግን እንታይ ደኣ ግን እስኻ ከይተሰከፍካ ትፀንሐሉ ግዜታት እቲ ዲን ወላ እቲ ኣላህ ስብሓን ወተዓላ ክሓትኹም ኣለዎም ኢሉ ዝፈቐደልና ከማን ኣሎ ማለት እዩ። እሱ እንታይ እዩ? من قبل صلاة الفجر፣ ቅድሚ ሰላት ልፈጅር ዘሎ ግዜ፣ وحين تضعون ثيابكم፣ ቀትሪ ከዓ ቀደም ቀትሪ ከምዚ ወላ ኣብ ዓድና እውን ነይሩ፣ ኩሉ ሰብ ናብ ገዛ ይኸይድ፣ ይዕርፍ፣ ምሳሕ ይመስሕ፣ ሰብኣይን ሰበይትን ክራኸቡ ይኽእሉ ሽዑ ማለት እዮም። ሽዑ ከማነይ እንድሕር ሰብኣይን ሰበይትን ኣብ ሩሞም ኣትዮም ማንም ሰብ መፂኡ ስቕ ኢሉ ክኸፍቶም የብሉን፣ ክኳሕኳሕ ኣለዎ ማለት እዩ። ኳሕኲሑ እቶ ተኢሎሞ ይኣቱ፣ ኣይትእቶ ተባሂሉ ስቕ ተኢሎም ከዓ ክምለስ ኣለዎ ማለት እዩ። እዚ እቲ እስትእዛን ማለት። እንደገና ከዓኒ من بعد صلاة العشاء፣ ዕሻ ምስ ሰገድና ከዓ ሰብ ኣብ ዓራቱ ክኣቱ ክድቅስ ከሎ ከዓ ናይ ግድን። እዚ ከዓ ካብ መጀመርታ ኢና ቆልዑት ኣብዚ ዓዲ ንምህሮም፣ ኣብ ኩሉ ዓዲ ከዓ ዝምህሮም። ቆልዓ ማዕፆ ሰብ እንድሕር ሰብ ነናቱ ሩም ኮይኑ ወላ ነቲ ቆልዓ ከማን ንሕና ስቕ ኢልና ህሩግ ኢልና ክንኣትዎ የብልናን። ነቲ ቆልዓ መደቀሲኡ ስለ ዝኾነ እንተጌርናሉ ደቅና ስለ ዝኾኑ ኢልና ህሩግ ኢልና ኣይንኣቱን። እንታይ ደኣ ንኩሕኩሖም። እቶ ክብለካ ከሎ ትኣቱ፣ እሕትራም እዩ፣ ክብረት እዩ ነቲ ቆልዓ ከማን። ምክንያቱ ካብኡ እዩ ዝጅምር። ካብ መጀመርታ እስኻ ክብረት ተርእዮ፣ እሱ ከዓ ክብረት የርእየካ ማለት እዩ። ስለዚ ከምዚ ኢሉና ማለት እዩ። ድሕሪኡ እንታይ ይምህረና እስልምና ከዓ? وقل للمؤمنين يغضوا من أبصارهم ويحفظوا فروجهم ذلك أزكى لهم إن الله خبير بما يصنعون وقل للمؤمنات يغضضن من أبصارهن ويحفظن فروجهن ኢሉ ከዓ ኣብቲ ኣያ ንሱ ከዓ ኣብ ሱረት ኑር ከዓ ንደቂ ኣንስትዮ ከዓ ንደቂ ተባዕትዮ ዓይኖም ከትሕቱ ኣለዎም። ዓይኖም ከፊቶም ኣብ ዝኾነን ዝረኣይን ዘይረኣይን ክርእዩ የብሎምን። ጓል ኣንስተይቲ ርኢና ኢሎም ካብ ላዕሊ ስጋብ ታሕቲ ክርእዩ የብሎምን። እዚ ከማን ኣዳብ ተገይሩ ወላ ንጓል ኣንስተይቲ እውን ከምኡ። ደቂ ኣንስትዮ ከዓ ዝያዳ ከዓ ክዳን እስላማዊ ዝኾነ ኣከዳድና ንክኽደና ከዓ ተኣዚዝና ማለት እዩ። እዚ ኩሉ ንምንታይ እዩ? ንክሕግዘካ ኣብቲ ሕብረተሰብ ኩሉ ንኢሳራ ከይከውን። ኢሳራ እንታይ ማለት እዩ? ኩሉ ከምዚ ሕጂ ዝገብርዎ ዘሎ ኣብ ሬክላም ሰበይቲ ጥርሓ፣ ኣብ ገለ ሰበይቲ ጥርሓ፣ ኣብ ገለ ሰበይቲ ጥርሓ። ንምንታይ እዮም እንታይ እዮም ዝገብሩ ዘለዉ? ነቲ ሰብሲ ብስምዒቱ ይፃወትሉ ኣለዉ ማለት እዮም። መንእሰይ ሕጂ ዝፈለጠ ዘይብሉ ገለ ዘይብሉ፣ እስልምና ግን ብከምኡ ክንፃወት ናይ ስምዒት ሰብ ኣይፈቕደልናን ማለት እዩ። ቀፂሉ እንታይ ኢልና ኣላህ ስብሓን ወተዓላ ከዓ ولا تقربوا الزنا إنه كان فاحشة وساء سبيلا። ስለዚ ዚና ከዓ ዝሙት ከዓ ሕማቕ ከም ምዃኑ ከዓ ካብ መጀመርታ ንደቅና ክንምህሮም ኣለና፣ ወዳትን ኣጓላትን። ሙሽ ነተን ኣጓላት ንበይነን ከምዚ ክትከዲ የብልክን፣ ከምዚ ክትገብሪ የብልክን፣ ጓል ክትፀንሒ ኣለኪ ወገለ ወገለ። ነቲ ወዲ ግን ዋ ርኢኽዮ ዶ ወደይ ደኣ ማሻ ኣላህ ሓንቲ ጎቢዙ እንዲ ሰብኣይ ኣኺሉ እንድዩ። እታ ደስ ከምኡ ኢላስ ከምኡ ኢላ ትዕልል ትፋኸር፣ ቁም ነገር ተረኺቡሎ እዩ ሞይቱ። ወዳ ብሓራም እንዳኸደ ከምኡ ኢላ ትዛረብ ማለት። ምስ መን እዩ እሞ ወድኺ ከይዱ? ምስታ ጓል እከለ እኳ እዩ ከይዱ። ያኒ ንጓል እከለ ናትኪ ንዓኺ ንጓልኪ ግን ካልእ ሰብ ጓል ወዲ እከለ መፂኡ ምስ ጓልኪ ሕማቕ ተገይሩ ግን ተዓብዲ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ኢሉና እዩ ካብ መጀመርታ፣ ልክዕ ነቲ ዚና ዝፈቱ ሰብኣይ መፂኡ ምስ ሓተቶ ንስኻ ምስ ኣዴኻ ዶ ክኸውን ትፈቱ፣ ምስ ሰበይትኻ ዶ፣ ምስ ሓፍትኻ ዶ፣ ምስ ጓልካ ዶ ኢሉ ዘፅልኦ ከምኡ ማለት እዩ። ስለዚ ንሕና ልክዕ ከምቲ ንሕና ንፀልኦ ናብ ደቅና ከይርከብ፣ ኣብ ኣጓላትና ከይርከብ፣ ከምቲ ንሕና ንፀልኦ ንደቂ ካልኦት ኣጓላት እውን ከምኡ ክንሓስብ ኣለና፣ ወኢላ ሽግር ማለት እዩ። ስለዚ እዚ እቲ ቀንዲ መእተዊ እንድዩ። ሕጂ ከምቲ ዓንተዎ ዘልዓልክዎ ኣብቲ ሰብኣይን ሰበይትን ዝርከብ ዘሎ ሽግራት ናይ ዓራት እንታይ እዩ ዝበሃል፣ ምውህሃድ ወይ ምስምማዕ ብዙሕ ኣስባብ ኺላፋት ኣለዎ ማለት እዩ። ሓደ ካብኡ ዝመፅእ ዘሎ ከምዚ ዓንተዎ ዝበሎ ማለት እዩ፣ ዝበለቶ ፋጥማ ሓፍትና፣ እሳ እታ ጓል ኣንስተይቲ ሕራይ ክትብል ኣለዋ። እዚ ንሕና ከምኡ እንዳበልና ኢና ዓቢና። ዝገርመኩም እታ ጓል ኣንስተይቲ ሲ ከይተኣብዮ እቲ ወዲ ተባዕታይ ኩሉ ግዜ ስለ ዝሓትት ሲ ንሳ ሕራይ ክትብል ኣለዋ እንዳተባሃልና ኢና ዓቢና። ኣይተሓዙለይ ሎሚ ግን ተገላቢጡ እዩ ኮይኑ ዘሎ። ተገላቢጦ ኮይኑ፣ ተገላቢጦ በዓል ዓባይ እንታይ ይብላ ነይረን? ተገላቢጦ ዘመን ግርምቢጥ ማይ ንዓቐብ ይብላ ነይረን። ሕጂ ከዓ እቲ ወዲ ተባዕታይ ከምቲ ግቡኡ ረብል ዓለሚን ዝሃቦ ኩሉ ወዲ ተባዕታይ ኣይኮንና ንብል ዘለና። ኣነ ግን ካብ ብዙሕ ዝመፀኒ ደቂ ኣንስትዮ ግን ከምቲ ዓንተዎ ዘልዓልክዎ ሲ በዓልቲ ሓዳር ኮይና ሲ ተፋትሐት ማለት እያ። እንታይ ማለት እዩ በዓልቲ ሓዳር ኮይና ተፋቲሓ? ፍትሕ ጋና ኣይወደቐን ከምቲ በቲ ሸርዒ፣ ግን ቀደም ፈቲሕዋ እዩ ኣብቲ ላይፍ። ኣብቲ ብሓንሳእ ንሹም ዳ እዮም ደገ ሓዳር ኣለዎም፣ እንዳ እከለ ሓዳር ኣለዎም ዝበሃሉ፣ ወይ ድማ ደገ ክወፅእ ከሎ ደኣ ንኢ፣ እወ ማሻኣላህ፣ ቆልዕተይ ከም ዘለውኒ ሰበይተይ ኢሉ ኣብ ገለ እንዳ ሻሂ ድዩ ምስ ኣዕሩኽቱ ድዩ ፈጨጨጨጭ ይብል ንሱ። ኣብ ገዝኡ ግን ከምኡ ይኮነን። ኣብ ገዝኡ ግን ምስ ሰበይቱ ሪሌሽን የብሉን። ማዕረ ዓመት፣ 3 ዓመት፣ 2 ዓመት፣ 1 ወርሒ፣ 2 ወርሒ ወዲ ተባዕታይ፣ እሱ ብኻልእ ደጊኡ እንዳኸደ ንዓኣ ግን ደይቀርባ ክኸውን ከሎ፣ እዚ ሓደ ካብቲ እስልምና ንጓል ኣንስተይቲ ምኽንያት ዝገበረላ ንክትፋታሕ እዩ። ጓል ኣንስተይቲ ክትፋታሕ ዝፈቕደላ እንድሕር ነፈቃ ኣይውፅእን እየ ኢሉ፣ ንዓኺ ኣይቅልበክን እየ እንተኢልዋ፣ ኣነ ኣይክእለክን እየ እንድሕር ኢልዋ ኮይኑ ክትፋታሕ ይፈቕደላ። ብዕሊ ክትፋታሕ ትኽእል እያ፣ ትሓትት ትኽእል እያ፣ ዘንቢ የብላ። ካልኣይ ከዓ ንኢ ኣብ ዓራት ኣይቀርበክን እየ ዝብላ እንድሕር ኮይኑ ክትፋታሕ ይፈቕደላ እዩ እስልምና። እንድሕር ኣብ ዓራት ከዓ ሽግር ኣለዎ እንድሕር ኮይኑ፣ ብሕማም ድዩ ብገለ ድዩ ብገለ ድዩ፣ ከምቲ ኖርማል ወዲ ተባዕታይ ምስ ጓል ኣንስተይቲ ክኸይድ ዘይክእል እንድሕር ኮይኑ ክትፋታሕ እሳ ከማ ክትሓትት ፍትሕ ትኽእል እያ። ኣነ ግን ዝገርመኒ እተን ደቂ ኣንስትዮ ሲ ማዕሮ 3 ዓመት ኮፍ ኢለን ዝፅመማ ኣነ እሱ እዩ ዝገርመኒ። ኣነ ብጣዕሚ እዩ ገሪምኒ። እንታይ ስለ ዝኾነ እዩ፣ ሓንቲ ጓል ኣንስተይቲ ሰብኣያ ማዕሮ ከምዚ ኢሉ ክገድፋ እንከሎ ሲ ንምንታይ እያ ትፅበ? እንታይ ስለ ዝኾነት እያ ትፅበ? እንታይ ስለ ዝጎደላ እዩ? ሓደ ሰብ ከምዚ ሕጂ፣ ቡና እንዳሰተና ንዕለኩም ዘለና ኮፍ ኢሎም እቶም ሰብኣይን ሰበይትን ሽግሮም ክፈትሕዎ ዳ ኣለዉ እምበር ንሳ 3 ዓመት ዘቕምጥ የብላን። ምክንያቱ ኣብ 3 ዓመት ሲ ክንደይ ላይፍ ክትገብር ትኽእል እያ። እንድሕር ዘይትደልያ ኮንካ ከዓ ኣንታ ወዲ ተባዕታይ ኣብ ገዛኻ ኮፍ ኣቢልካ ንዓኣ ሓንሳእ ትገይሽ፣ ሓንሳእ ስራሕ ኣለኒ ትብል፣ ሓንሳእ ገለ ትብል፣ ግን እስኻ ምስ መን ከም ትውዕል፣ ምስ መን ከም ትዕንድር፣ እንታይ ከም ትገብር ግን ትፈልጥ እያ እሳ እታ ጓል ኣንስተይቲ። ኣነ ዝፀልኦ ከዓ ኩሉ ግዜ፣ ኩሉ ግዜ ንምንታይ ካልኣይቲ ሰበይቲ ሳልሰይቲ ሰበይቲ መርዓ ብሓላል ዝድግፎ ነዚ እዩ። እተን ደቂ ኣንስትዮ ናህና ካብ ብሓላል ተመርዒዎም ዝሰምዓ ብሕማቅ ክኸዱ እንዲ ደስ ዝብለን፣ ላኪን ክንደይ ደቂ ኣንስትዮ ከዓኒ እዚ ሕርር የብለን ውሽጠን፣ ግን ሓሪረን ሱቕ ይብላ፣ ቁሒመንኣ ሱቕ ይብላ። ኣነ ገርመኒ እዩ። ያዕኒ ረብል ዓለሚን ሓራም እንዳገበረ እንዳሃለወ እንዳፈለጠት፣ እሱ ከዓኒ ወዲ ተባዕታይ ስለ ዝኾነ እንታይ ከፊኡኪ እዩ ዝበሃል ነገር ኣሎ። ኣነ ካብ ዝፀልኦ ብሂወተይ እንታይ ከፊኡኪ? ዝኸፍአ ዶ ወሊድዋ እዩ? ንምንታይ እንታይ ከፊኡኪ ዝበሃል ነገር? እወ እንድሕር ከፊእዋ ከፊእዋ እዩ፣ እንድሕር ዘይጠዓማ ኣይጠዓማ። ያዕኒ ኢምሳክ ብማዕሩፍ ኣው ተስሪሕ ብኢሕሳን ኢሉና። ጋና ኣብ ፍትሕ ከይበፃሕና እዚ ጉዳይ እዚ ሓደ ካብቲ ብዙሕ ሰባት ተፋቲሖም ዝቕመጥሉ፣ እሱ ኣብ ሳሎን ይድቅስ፣ ንሳ ከዓኒ ኣብ ዓራታ ትድቅስ፣ ኣብ መደቀሲኣ፣ ወይ ድማ ንሳ ምስ ደቃ ኣብ ዓራት ትድቅስ፣ እሱ ከዓ ኣብቲ መደቀሲ ይድቅስ። ብዙሕ ሰብ፣ ብዙሕ ሰብ ከይተፋትሑ ፍቱሓት ኮይኖም ዝነብሩ ኣብቲ ሪሌሽን፣ ኣብቲ ሓዳር ኣለዉ መሊኦም ማለት እዮም። እዚ ሓደ ካብቲ ብጣዕሚ ዓቢ ሽግራት ዘምፅእ እዩ። ምክንያቱ፣ እዚ ነገር እዚ እንታይ ማለት እዩ? ሕጂ ገለ ነገር ሽግር ኣሎ። ካብ ምንታይ ሽግር እዩ እዚ ምክንያት እዚ ተላዒሉ ዘሎ? ጓል ኣንስተይቲ ክንፈልጥ ዘለና ከዓኒ፣ ብዙሓት ደቂ ተባዕትዮ ክትመሃርዎ ዝግብኣኩም፣ ወላ ረሱል ሰለላሁ ዐለይሂ ወሰለም እንታይ ኢሉ? እስኻ ንግሆ ከም እንስሳ ተሃርማ፣ ምሸት ከዓ ኣብ ዓራት ንዒ ምሳኺ ክድቅስ ክትብላ ኣይፍቀድን እዩ። እስልምና ኣይፈቅድን እዩ ከምኡ ዓይነት። ረሱል ሰለላሁ ዐለይሂ ወሰለም ንማንም ጓል ኣንስተይቲ ሃሪሙ ኣይፈልጥን፣ ተፃሪፉ ኣይፈልጥን። ብጀካ ከቀባጥረለን፣ ብጀካ ጥዑም ክዛረበን፣ ያ ዓኢሽ ክብላ። ንዓኢሻ ረዲየላሁ ዓንሃ ማይ ሰትያ፣ ከምዚ ሰትያ ክተቕምጦ እንከላ፣ በየን ዝሰተየሉ ስሪኡ በቲ ናታ ቦታ ይሰቲ ነይሩ። ሰበይቲ ብጣዕሚ ሮማንቲክ እያ ትፈቱ። ሮማንቲክ ክንብል ከለና እዚ ጋና ኣብቲ ዓራት ምስኣ ከይበፅሕ እንድሕር ጥዑም ዝዛረባ ኮይኑ፣ እንድሕር ዝሕግዛ ኮይኑ፣ እንድሕር ኣጆኺ ዝብላ እንድሕር ኮይኑ፣ እንድሕር ብሓደ ላይፍካሲ ምስኣሲ ጎኒ ብጎኒ ትኸይድ እንድሕር ኮንካ፣ ምሽ ንበይንኻ ገንዘብ ትእክብ፣ ንበይንኻ ትነብር፣ ንበይንኻ እንታይ ሽሙ ትገብር፣ እሳ እውን ንበይና ላይፍ ትገብር። እዚ ላይፍ ኣይኮነን። ኣወለን ሓታ ነቶም ቆልዑት ከማን ፅቡቅ ኣይኮነን ነምህሮም ዘለና። ስለዚ እዚ ካብቲ ሓደ ዓቢ ሽግራት ዘምፅእ ዘሎ እዚ ሪሌሽን፣ ቀረባ ሪሌሽን ክመፅእ ዝኽእል ጋና ካብ መጀመርታ ክትኣልዮን ክትዕንብቦን ክትክእል ኣለካ ማለት እዩ። እሱ ከዓ ብጥዑም ዘረባ፣ እሳ ከዓ ነፍሰ ሸ ንዓኻ ጥራይ ኣይኮነን። ግን ሕጂ እንታይ እዩ እቲ ናይ ስምዒት ጉዳይ ኣብቲ ናይ ወዲ ተባዕታይን ናይ ጓል ኣንስተይትን ኣገላልፃ ብተፈላለየ መንገዲ ክኸውን ይኽእል እዩ። ናይ ወዲ ተባዕታይ ስምዒቱ ኣብ ቀረባ ስለ ዝኾነ ሙጀረድ ያዕኒ ፅብቕ ብቕብቕ ኢላ ክሪኣ እንከሎ ሙምኪን ያዕኒ ፊ ላሕዛ ናቱ ስምዒት ክመፅእ ይኽእል እዩ። ጓል ኣንስተይቲ ግን ከምኡ ይኮነት። ኣለዎ ፕሮሰስ የድልዮ እዩ ምስ ጓል ኣንስተይቲ። ስለዚ እስኻ ከዓ እቲ ፕሮሰስ ናታ ክትፈልጦ ኣለካ። ጥዑም ትዛረባ፣ ተዕልላ፣ ተስሕቓ፣ ያዕኒ ብዙሕ ነገር ዝግበር ኣሎ። ብዙሕ ብዙሕ ነገር ያዕኒ፣ ወላ እስኺ ከማነይ ንኣብነት ሕጂ እሱ ከማነ እንድሕር ኣለዉ ገሊኦም ደቂ ተባዕትዮ ዘይዛረቡ ዘየስሕቁ ወይ ገለ እንድሕር ኮይኖም ወላ እስኺ ከማነይ ክትደፍሪ ኣለኪ፣ ትቃዝልዮ። ፅቡቅ ተኸዲኑ እንተሪእኽዮ ማሻ ኣላህ ተባረከ ራሕማን። ያዕኒ ኣነ ክንደይ ከምዚ ናትካ ኣከዳድና ካልኦት ሪኦ እሞ ናትካስ ንበይኑ እዩ ፍልይ ዝበለ እዩ ከፀብቐልካ ገለ ገለ እንዳበለት እሳ ከማን ያዕኒ እንታይ እያ ክትገብር ዘለዋ? ያዕኒ ንዕኡ ከማን ክተንቀሳቕሶ ክትክእል ኣለዋ። ኣብቲ ወዲ ተባዕታይ ጥራይ ኣይኮነን፣ እሱ ጥራይ ኣይኮነን ኣክቲቭ ክኸውን፣ ኣብ ክልቴኻ እዩ ዘሎ፣ ናይ ክልቴኻ እዩ። ግን እቲ ናይ ጓል ኣንስተይቲ ሽግር ዝነግረኩም ዘለኹ ብዙሕ ፕሮሰስ ኣሕሊፋ እያ ትመፅእ ዘላ። ሕጂ እዚአን ንሕና ምናልባት ኣብተን ዕብይ ዝበላ ጀነሬሽን ክኾና ይኽእላ እየን፣ ግን ኣብ ብዙሓት መናእሰይ እውን ኣለዋ ዘይፈልጣ ኣለዋ። ተዘይተማሂርካዮ ኣይትፈልጥን ኢኻ። ግዜ ኣይኮነን፣ ናይ ቀደም ዝበሃል ነገር ኣይኮነን። ያዕኒ ገሊኡ ሰብ ኣሎ ከማነ ሓታ ካብቲ ኣነ ሕጂ፣ ኣነ ዓን ነፍሲ ክነግረኩም እንድሕር ኮይነ እዚ ናይ ፍልጠት ሲ ካብ ብንጉሆ እየ ዝፈልጥ፣ ካብ ብዙሕ እየ ኣንቢበ፣ ብዙሕ እየ ዝፈልጥ። ንምንታይ ሓወይ ነይሩ ምዕባየይ ካብ ብዙሕ መፃሕፍቲ ዘንብብ፣ ኣነ ናቱ መፃሕፍቲ እንዳወሰድኩ የንብብ ነይረ። ግን ምስቲ ሕብረተሰበይ ዝኸይድ ኢንፎርሜሽን ኣይኮነን፣ ምስቲ ናህና ሕብረተሰብ ዝኸይድ ኣይኮነን። ያዕኒ ንዓይ ከማን ብዙሕ ዲስኣፖይንትድ ገይሩኒ እዩ። ምክንያቱ ኣነ ዝፅበዮ ዝነበርኩ ካልእ እዩ፣ እቲ ኣብቲ ሕብረተሰብ ኣብቲ ህይወት ዝረኸብክዎ ከዓ ካልእ ኮይኑ ፀኒሑ። ሓስቡና ላሁ ወኒዕመል ወኪል። እንታይ ትገብር? ካልእ ፋንታሲ ነይሩካ ማለት እዩ። ግን ኣነ ዘይከውን ህይወት ኣይቅበሎን እየ። ካብ ብቆልዓ ኣትሒዘ ፍፁም ኣክሰፕት ኣይገብሮን እየ። ዘይተሰማማዓኒ ነገር ፍፁም ሕራይ። ኣነ ዘግድሰኒ ሓላልን ሓራምን ጥራይ እዩ በስ። ኣማ ሕብረተሰብ እንታይ ይብል፣ ሕብረተሰብ ከምዚ ይብል፣ እንታይ ክብሉኺ እዮም፣ ከምዚ ክብሉኺ እዮም፣ ኣነ እዝኒ ኣይህብን እየ። ምክንያቱ ንዓይ ዝምልከተኒ ይኮነ፣ ድላይ ይዛረብ ሰብ። ኣነ ላኪን እቲ ህይወት ናሃተይ ግን ያ ኢማ መብሱጣ ኮይነ ኣብቲ ሪሌሽን ክነብር ኣለኒ ወይ ከዓ በይነይ ኮይነ ሕጉስቲ ክነብር ኣለኒ። ኣነ ከምኡ እየ ዝኣምን። 3 ዓመት ዘይቀርበኒ ሰብኣይ እንታይ ምሲለ ኣነ ሓንቲ ለይቲ ኣይፀንሕን ምስኡ። ኣነ እንድሕር ዘይደልየኒ ፈሊጠ፣ እንድሕር ዘይድልየት ዘይብሉ ናተይ ፈሊጠ እንታይ ምሲለ ዝፅበ ኣነ ምስኡ? ስጋብ ኣይደልየክን ዝብለኒ ክፅበ ኣይፅበይን እየ። ጋና እሱ ኣይደልየክን ከይበለኒ ኣነ ይትረፈኒ ዝብሎ። ንምንታይ? መሰል ኣለኒ፣ ኣነ መብቲ ኣለኒ፣ ሰብ እየ። ምክንያቱ ንዕኡ ዝኸለቀ ረብል ዓለሚን ካልእ ከሊቁ ኣሎ። ያዕኒ ምስ ሓደ ሕጂ፣ መዓል ኣሰፍ ጠብዓን እዚ ዘረባ እዚ ብዙሕ እንዲ ሰብ ክተራጉሞ ኣፀቢቑ፣ ሰብ ክፋታሕ፣ ኣይኮነን፣ ከምኡ ኣይኮነን። በጃኹም ተረድእዎ ኢኹም። ኩሉ ኪልማ ኣብ ቦታ ጌርኩም ኣቕምጥዋ ኢኹም። ህውከት ዘለዎ ህይወትን ታሕሚዝ ዘለዎ ስቕ ኢልካ ሓዳር ኣለዎ፣ ሓዳር እከለ ሓዳር ምስ ሓዳራ እንድያ ሰብኣይ ኣለዋ። ወላሂ ኣልዓዚም ኣነ ብዙሕ እየ ዝፈልጥ። ሓዳሮም ደቂ ተባዕትዮ ንገዝኦም ክኸዱ ዘይፈትዉ ደቂ ተባዕትዮ ኣለዉ። ምክንያቱ እሳ እንታይ እዩ ዝመስላ፣ ቆልዑት ዘፍዚፋ ዘፍዚፋ፣ ማዕለሽ ኣይተሓዙለይ። ምክንያቱ፣ እቲ ቆልዓ ምውላድ ከማነይ ብሕልፊ ኩነታት ኣሎ ክትሓስበሉ ትግባእ እታ ጓል ኣንስተይቲ እያ። ኣብነት መን እዩ ሰብኣይ፣ እንታይ እዩ ዕድሚኡ፣ እንታይ እዩ ኩነታቱ ኣለዋ። ብዙሓት ዓበይቲ ዝኾኑ ሰብኡት ተመርዓዋ፣ እሳተን ኣናእሽተይ ተመርዓዋ ኣለዋ። ክመፃ ናብዛ ዓዲ ድየን ካልእ ምክንያት ድዩ ገለ ምክንያት ፈትያቶ ድያ ብዘየግድስ፣ ግን ንሳ ክትወልድ ብዙሓት ቆልዑ ትደሊ። እሱ ግን ቅድሚ ሕጂ ተመርዒዩ ወሊዱ ወዲ እዩ መፂዋ። ኣስለን ላ ዋጭዋጭ ኣይደሊ ወላ ገለ ኣይደሊ። እሱ እንጆይ ክገብር እታ ተሪፋቶ ዕድመ እዩ ዝደሊ ማለት እዩ። ሕጂ እንደገና ንዑ እዩ ከዓኒ ብንእሽተኹም ተመርዓዉ፣ ብንእሽተኹም ውለዱ፣ ብንእሽተኹም ግዜ ተጠቐምሉ ዝበሃል ንዑ እዩ። ስለዚ ብዙሓት ኣለዉ ኣነ ይፈልጥ እየ፣ መጀመርታ ሓዳሮም ተመርዕዮም፣ ደሓር ከዓ እሳቶም እንታይ እዮም ዝገብሩ? ናይ ደቂ ተባዕትዮ ዕሽነት ዶ ክንብሎ ወላ እንታይ ሰኣን ፍልጠቶም፣ ክንዲ እቲ ካልኣይ ክምርዖ እንከሎ ክንዲ ናቱ ዕድመ ቅርብ ዝበለት፣ ወሊዳ ዝወደአት፣ ወይ ንዑ ትሰማምዖ ዘምፅእ ስብእነት መሲሉ ወይ ንፍዓት መሲልዎ ሲ ሓንቲ ጋና ዘዕብያ ቆልዓ የምፅእ። ሕጂ ንዓኣ የዕብያ፣ ነቶም ቆልዑት እንደገና ከዕቢ፣ ንዓኣን ነቶም ቆልዑት ኣናእሽተይ ከዕቢ፣ ከይተሓሰቦ ሽኮር ይመፆ፣ ደም ብዝሒ ይመፆ፣ ጀልጣ ይመፆ። ድሕሪኡ ገሊኡ ገዲፎም ዝኸይድ፣ ገሊኡ ሆስፒታል ዝኣቱ፣ ገሊኡ ከዓኒ ሙሽ መብሱጥ ሕጉስ ኣይኮነን ኣብቲ ላይፍ ዝነብር ማለት እዩ። እሳ ግን ቆልዑት ወሊደ ኢላ ሒዘዮ ኣለኹ ብቆልዑት ኢላ ትሕጎስ ማለት እያ። ወዲ ተባዕታይ ከዓ ቆልዑት ኣይሕዝዎን እዮም። ብቆልዑት ጌርካ ጓል ኣንስተይቲ ሰብኣይ ብቆልዓ ክትሕዝዮ ኣይትኽእልን ኢኺ። ለኣኑ ምሳኺ እንዳሃለወ ግን ምሳኺ የለን። እንታይ እዩ ዝመስለን ብዙሕ ግዜ ደቂ ኣንስትዮ ቆልዑት ሒዛ ስለ ምስኣ ዘሎ ኣብቲ ገዛ ንሽሙ ዳ ኣብቲ ገዛ ዘሎ እምበር ላሩሕ ምስ ናቱ ምሳኺ ኣሎ ወላ ቀልቢ ናቱ ምሳኺ ኣሎ ኣብ ካልእ እዩ ዘሎ። ስለዚ እዚታት ከማነይ ዓብ ሽግር ዝፈጥር ኣብቲ ሓዳር ማለት እዩ። ስለዚ እቲ ሪሌሽን ብጣዕሚ ኣገዳሲ እዩ ኣብቲ ሓዳር። ብጣዕሚ እንድሕር ናይ ብሓቂ ረብል ዓለሚን ሰብኣይን ሰበይትን ኣዐዊትዎም፣ ያዕኒ ናይ ግድን ኣይኮነን ሮሜዮ ጆልዮት ክፋቀሩ፣ ግን መሓባ ብመጠኑ ዘለዎም እሞ ኣብቲ ዓራቶም ከዓ ተሰማሚዖም ንሳ ናቱ ፈሊጣ እሱ ናሃቱ ፈሊጡ፣ ኣነ ዲቴይል ኣይኮንኩም ክገልፀልኩም፣ ይርዳእኩም እዩ ኣብ ባህላይ እንታይ ማለት። ኩሉ ግዜ ኣብቲ ፕሮሰስ የድልዮ እዩ እዚ ሪሌሽን እዚ። ብሓንሳብ ኣብ ዓራት ኬድካ ዝግበር ነገር ዳይሬክት ኣይኮነን፣ ቅድሚኡ ኣሎ ብዙሕ ፕሮሰስ ዝግበር ማለት እዩ። እሳ ትገብሮ ነገራት ኣሎ፣ እሱ ዝገብሮ ነገራት ኣሎ። ክትፅብቐሉ ኣለዋ ከምቲ እስልምና ዝብሎ ማለት እዩ። ፅቡቅ ክትክደን ኣለዋ፣ ጥዑም ክትጨኑ ኣለዋ፣ እሱ ከማነይ በርዱ ክትፅብቐላ ኣለዎ። ድሓር ከዓኒ ግዜ ክትሕልው ኣለካ። ሕጂ ከዓ ከም ዝበልኩም ደቂ ኣንስትዮ 8 ሰዓት ሰሪሐን ይመፃ፣ ኣብ ደገ ደኺመን ይመፃ፣ እሱ ደኺሙ ይመፅእ። እንደገና ኣብ ገዛ ከዓ መዓት ስራሕ ኣለዋ። መዓስ ኣስለን እንታይ እዩ ሻህዋ ክህልዋ ዋላ ድሌት ክህልዋሲ ነቲ ሪሌሽን ክትገብር ንቀዳምን ሰንበትን ክትፅበ። መሰለን ቀዳምን ሰንበትን ከዓ ሕፅቦ ኣሎ፣ ገለ ኣሎ፣ እንዳእከለ ምብፃሕ ኣሎ፣ እንዳእከለ መርዓ ኣሎ፣ እንዳእከለ ኩሉ ህይወትና ንሰብ ንላይፍ እዩ። ኣነሲ ከመይ ገይረ ምስኡ ኢንጆይ ክገብር እቲ ላይፍ? ኣነ ሓንቲ ላ ዝፈልጣ ሰብኣይን ሰበይትን ምን ኩትርማ ብሓንሳእ ክልቲኦም ፅቡቅ ላይፍ ኣለዎም ኣብ መንጎኦም። ኩሉ ግዜ ድሕሪ ርክብ ዝገበርዎ ማለት እዮም፣ ሰብኣይን ሰበይትን ርክብ ዝገበርዎ ሪፍሌክሽን ይገብሩ። ከመይ ነይሩ ናይ ዝሓለፈ ኢሎም ሲ ዲስካስ ይገብሩሉ። ናይ ገሊኡ ከዓ ሕልፍ ዝበለ ማለት እዩ። ናና ናይቲ ካልእ ከዓ ንኢ ጋና ከመይ ኣብቲ ጉዳይ ከመይ ከም ዘሎ ከማነይ ኣይዛረበሉ። ሕጂ ኣነ ንዑ እየ ዝብለኩም ዘለኹ። እቕስም ቢላህ እዚ መፅሓፍ እዚ ተተንብቡ ነርኩም ዲቴይል ክትፈልጡ ማዕሮ ከመይ ክኸውን ከም ዘለዎ ሰብኣይን ሰበይትን። እዚ ናይ ኩሉ ሕጂ ኣብ ኤሮጳውያን ዝፀሓፍዎ መፃሕፍቲ ምስዚ ክተወዳድሮ ከለኻ ወላ ሓንቲ ይኮነን። ብግልፂ እዩ እዚ እብኒ ሓዝም ብግልፂ ከመይ ጌርካ ክትቀርባ ከም ዘለካ፣ እንታይ ግዴታ ከም ዘለካ፣ ከመይ ክትገብር ከም ዘለካ። እዚ ከዓ ዓበይቲ ዑለማ ዘምፂኦሞ ዝበለ ዝፀሓፎ ማለት እዩ። ኣነ እዚ ጣቋል ሕማም ያዕኒ ክታብ ጀሚል ጅደን ጅደን ብዓረብኛ ደኣ ኮይኑ እምበር ኩሉ ሰብ ከንብቦ ኣይክእልን እዩ ብዓረብኛ ስለ ዝኾነ። ብትግርኛ ተዝኸውን ከመይ ፅቡቕ ነይሩ ወይ ብካልእ ቋንቋ ተዝኸውን ከመይ ፅቡቕ ነይሩ። ብእንግሊዝ ይህሉ ኸውን ተተርጊሙ ኣይፈልጥን፣ ግን ኩሉ ነገር ዝገልፅ ማለት እዩ። ቅድሚ ሕጂ ከዓ ሓራም ከም ዘይኮነ ኣብቲ ሕብረተሰብ ኖርማል ከም ዝኾነ ይዛረብሉ ከም ዝነበሩ፣ ኣብ ሰብኣይን ሰበይትን ኖርማል ከም ዝዛረብሉ። ያኸ ሕጂ እኳ ሓደ ሰብኣይ ሰበይቱ ኣብ ቅድሚ ደቁ ክሃርማ ዘይሓፍር ኢዱ ሒዙ ኢዳ ክሕዛ ግን ይሓፍር። ያዕኒ ኣብ ቅድሚ ደቁ ሕቑፍ ኣቢሉ ክስዕማ ይሓፍር። ኣቲ ገታር ኣቲ ገለመለ ክብል ኣብ ቅድሚ ደቁ ግን ኣይሓፍርን። ያዕኒ ማእሳ እዩ ናህና ህይወት፣ ናይ ሓበሻ ህይወት ማለት እዩ። ስለዚ እዚታት ክቕየር ኣለዎ። መታን ኣብቲ ዓራት ክትበፅሕ ከለኻ እታ ጓል ኣንስተይቲ ከዓ ነፍስያ ናሃታ ፅቡቅ ክኸውን ኣለዎ። በቃ ሰብኣያ ዘኽብራ፣ ዝፈትዋ፣ ጥዑም ዘረባ ዝዛረባ፣ ኣጆኹ ዝብላ፣ ኣብቲ ኢንቲም ሪሌሽን ክኸውን ከሎ ከዓ ዝሕልዋ፣ ዝፅበያ ታክቲክ ኣለዎ፣ እንታይ ሽሙ ኣለዎ፣ ሲስተም ኣለዎ። ንሱ ከማን እቲ ወዲ ተባዕታይ ንዓኣ ክፅበ ከም ዘለዎ፣ ምክንያቱ እሳ ኣካላታ ኣብ ምንታይ እዩ ዝሕጉሳ ክፈልጥ ኣለዎ። እሳ እውን ኣካላት ናይ ባዕላ ክትፈልጥ ኣለዋ፣ ናይ ሰብኣያ ክትፈልጥ ኣለዋ። እዚታት እዚ ኩሉ እዚ ፍልጠት እዚ እንድሕር ኣሎ ኮይኑ እዩ እቲ ሪሌሽን ፅቡቅ ዝኸውን። ያዕኒ ተኸየሉ ኣብ ዝፋተው ዝፋቀሩ ሰብኣይን ሰበይትን ከምዚ ፅቡቅ ሪሌሽን ኮይኑ ዝውለድ ቆልዓ ከመይ ዓይነት ቆልዓ እዩ ዝኸውን? ምሽ እንዳተጋራጨኻ እንዳትብልካ ወይ ዳ ሕራይ መፂኡ ከምዚ ግዴታ ምሽ ኣለኩም ንዓ እሱ እውን ኣብ ካልኡ ከመይ እንዲ ገይሩ ኢንጆይ ገይሩ ዝመፅእ? ምክንያቱ እሱ እንታይ እዩ ዝደሊ ዘሎ? እሳ ኣብቲ ገዛ ዘላ ሰበይቲ ቆልዑት ዝወልደላን ደቁ ትዕብየሉን መዕበይትን ከም ሰራሕተኛ ክገብራ፣ ኣብ ደገ ግን ምስተን ካልኦት እንዳማረፀ ክዓብድ ይደሊ። ዕብዳን ማለት እዩ እዚ። ሰበይቱ ግን ላቀደረላህ ገለ ነገር እኳ ሰብ ብዛዕባ ተተዛሪቡ እኳ ይዓብድ። ሌ ሓቢቢ፣ ንስኻ ንዓኻ መን ፈቒዱልካ እዩ ከም ድላይካ ክትዕንድር? ኣይፈቐደልካን እዩ ሸርዒ። ንዓኣ ከማነይ ኣይፈቐደላን ሕማቅ ክትገብር፣ ንዓኻ እውን ኣይፈቐደልካን። እቲ ዘንቢ ንኩላህና ሓደ እዩ። ስለዚ ኣነ ዝብል ተን ደቂ ኣንስትዮ እሳተን ከማነይ ባዕላተን ኣክቲቭ ኮይነን ህይወተን ክቕይራ ኣለወን። ኣማ ኣነ 3 ዓመት ሰብኣየ ዘይቀረበኒ፣ 3 ዓመት ተኸየሉ እሞ 3 ዓመት እንታይ እዩ እዚ? 3 ዓመት 3 መዓልቲ ከማነይ ስምዒት ተልይዋ ከማን 3 መዓልቲ ምፅባይ እውን ኣይድልያን። ሸርዓን ክትሓቶ ግዴታ እዩ። ነታ ጓል ኣንስተይቲ ጥራይ ኣይኮነን ሕራይ ሕራይ ክትብል። ኖርማሊ ከምኡ እንድዩ፣ ወዲ ተባዕታይ እዩ ዝሓትት። ግን ኣለዉ ደቂ ተባዕትዮ ከማን ግልፅ ኢሎም ዘይርእዎን ኣለዉ። ንምንታይ? ኣብ ካልእ ቦታ ከይዶም ስምዒቶም ስለ ዘሕልፉ ዘለዉ። ሕጂ ንበል ምሳሌ፣ ብሓላል ተዝኸውን ግን፣ ብሓላል ሰበይቲ ተመርዒዩ ተዝኸውን ግን ከምኡ ኣይምኾነን ነይሩ። ንምንታይ? ዓለ ኣገል ብዕሊ እዩ፣ ብሓላል እዩ፣ እቲ ፋሚሊ እዩ፣ እቲ ፋሚሊ እዩ፣ ናፍትን ናፍትን እንዳበለ ኖርማል ይኸውን። ኣብቲ ናይ ስርቂ፣ ኣብ ናይ ሓራም ዝግበር ግን ሓደ ኣይኮነን። ረብል ዓለሚን ከማን ኣይባርኸልካን እዩ። ብዙሕ ሽግር እዩ ዝመፅእ፣ ለኣኑ ዚና ስለ ዝኾነ፣ ካብቲ ከባኢር ስለ ዝኾነ፣ ረቢ ስለ ዝፀልኦ። ስለዚ ንሕና እቲ ሓላል ነገር ክንፈቱ ኣለና ክብል ይደሊ። እቲ ሓራም ክንፀልኦ ኣለና። እቲ ኣብቲ ሰብኣይን ሰበይትን ኣብ መንጎ ዝርከብ ከዓኒ ምግባርና ዘይተርፈና ስለ ዘይንገድፎ ዘለና፣ ኣይተርፍን ዘሎ። ግን ንክትወልድ ጥራይ ኢኻ ትራኸብ? ያኒ ቅድሚ ምውላድ ዘሎ እቲ ኢንጆይመንት ዘይትገብሮ ንምንታይ? ምክንያቱ እዚ ካብቲ ሙቀደስ ዝኾነ ሪሌሽን፣ እቲ ጅንስ ፊ ሓድ ዛቱ ዘይኮነስ እቲ ርክብ ኣብ ሰብኣይን ሰበይትን ዘሎ ኣያ ምን ኣያት ላህ ስብሓነ ወተዓላ። ተኣምር ነገር እኳ እዩ። ተኣምር ረብል ዓለሚን ገይርዎ። እዚኦም ሰብኣይን ሰበይትን ብሓደ ደቂሶም ሲ በዚአን ናይ ናቶም ማይ ናታ ማይ ሲ ቆልዓ ይውለድ። ስብሓንላህ ተኣምር እዩ። እዚ ተኣምር እዚ ከዓ ክትመራመረሉ ይግባኣካ። ያኒ ኩሉ ሰብ ስለ ዝገብሮ ኢልካ ኣይኮንካን ክግበር ዘለዎ። እንታይ ደኣ ንሕና ሲ ኣነ ምስ ሰብኣየ ከመይ ገይረ ኢንጆይ ክገብሮ ኣለኒ፣ እሱ ከዓ ምስ ሰበይቱስ ከመይ ገይረ ክሕጉሳ ክኽእል ኣለኒ። ወዲ ተባዕታይ ንፉዕ እንድሕር ኮይኑ እሱ ተሓጒሱ ሰበይቱ ከይተሓጎሰት ኣብ ዓራት ሕቆኣ ክህባ ከሎ እዚ ሓደ ሰነፍ ሰብኣይ እዩ። ሰነፍ ሰብኣይ ይበሃል እዚ ከም ሰብኣይ። ኣነ ሰነፍ ሰብኣይ እዩ ዝብሎ። ምክንያቱ ጅግና ሰብኣይ ተኮይኑ ግን ጎበዝ ተኮይኑ፣ ንበይኑ ጥራይ ዘይኮነ ከምዚ ልክዕ መኣዲ ማለት እዩ። መኣዲ መግቢ ክተቕርበሉ እንከላ፣ እሱ እንታይ እዩ ዝብል? ንዕባ ፅንሒ ኮፈሊ ይፅበየክ ኣለኹ። ኣነ ኣብ ቅድመይ ኮፍ ኢልኪ ከይረኣኹ ክበልዐ ዘይወርደለይ። እዚ ንፉዕ ሰብኣይ፣ እዚ ጅግና ሰብኣይ። ንዒ ኣብ ቅድመይ ኣብ ጎነይ ኮፈሊ ክርእየኪ ኣለኒ ክብላ እንከሎ ከምኡ ማለት እዩ። እሳ ብጣዕሚ ትሕጎስ። ኣብቲ ዓራት ከዓ ከምኡ እዩ። ብሓደ እንዲኻ ዘለኻ ክልቴኻ ብሓደ፣ ንስኻ ናትካ ታሕጓስ ጥራይ ዘይኮነ ከምዚ፣ ያኒ ክገልፃልካ ከለዋ ሓደ ሓደ ግዜ ብጣዕሚ እዩ ዘሕዝነካ። ስኢልካ ያኒ ሓታ እታ ጓል ኣንስተይቲስ ነብሳ ትፀልእ፣ እቲ ሴክስ ትፀልእ፣ ሓታ ካልኣይ ተመርዕያ ከማነይ ብኡ ሰበብ ከማን ከም ትፀልኦ ይገብራ ኣለዉ። ከምኡ ደቂ ተባዕትዮ ዘሕዝኑ። ደቂ ኣንስትዮ ከዓ ኣለዋ ብዙሓት ጌጋ ዝገብራ ከዓ ኣለዋ። ጓል ኣንስተይቲ ከዓ ኩሉ ግዜ ፎኩስ ናብ ደቃ፣ ፎኩስ ናብ ደገ፣ ንካልኦት ኣንስቲ ክትወዳደር፣ ኣብ መርዓ ጥራይ ክትከይድ ከላ ተኳሒላ ተሸሊማ ኣልባሶ ተቆኒና እንታይ ዶ እንታይ ዶ ጌራ ትኸይድ፣ ኣብ ገዛኣ ክትከውን ከላ ገፈፈፍ እንዳበለት ትውዕል። እዚ ፅቡቅ ኣይኮነን። ያኒ ጓል ኣንስተይቲ ከማነይ ኣብቲ ገዛኣ ሲ ሰራሕተኛ ክትመስል የብላ። ወላ ገዛ ክተላዕሊ፣ ወላ ገዛ ክተፅሪ፣ ወላ ደቂ ዘኒጥኪ ዘይትገብሪ እንታይ ሽግር ኣለዎ? ኣነ እዚ በለ ክዳንኪ ተኸዲንኪ ዘኒጥኪ ብገዛ ከማነይ ደቅኺ ተልዕሊ፣ ኣቑሑትኪ ትሓፅቢ፣ ገዛኺ ተልዕሊ፣ ፀገም የብሉን፣ ኣይክልክልን እዩ። ኣማ ኣነ እሱ ስጋብ ዝመፅእ ወይ ድማ መግቢ ስጋብ ዝሰርሕ ኢላ ነብሳ ወዳዲቓ ትፀንሕ፣ ይመፅእ ንሱ ኣብ መንጎ ኣውዲቓ ነብሳ ክሪኣ እንከሎ ካልእ ኣብ ደገ ከዓኒ ስራሕ ዘይብለን ወይ ድማ ሃሚ ዘይብለን፣ እንታይ መሲለን ክርእይዎ እንከለዉ ደድሕሪአን ሃነን ይብሉ። መዓይኑ እታ ሰበይቲ ሰበይቲ እያ፣ እሳ ኩለን ሓደ እየን። ሓንቲ ጓል ሶርያ እንታይ ኢላ፣ እንታይ ገይራቶ ሰብኣያ መስለኩም? እቲ መርዓ መዓልቲ፣ እቲ መጀመርታ ለይቲ መዓልቲ ማለት እዩ። እንቋቑሖ ተፈላለየ ዓይነት ሸሊማ ሂባቶ ማለት እያ፣ ኣቕሪባትሉ። ሓንቲ ፃዕዳ፣ ሓንቲ ብገለ ጌራ በብዓይነቱ እንቋቑሖ ኣቕሪባ ማለት እዩ። ሕጂ እዛ እንቋቑሖ ተኽልሶ፣ ከመይ ረኺብካያ እዛ እንቋቑሖ ትብሎ፣ እንቋቑሖ ይብላ ከዓ እሱ። እንደገና ሓንቲ ከዓ ተብልዖ፣ ከመይ ረኺብካያ? ሓደ ይጣዕሚ እንቋቑሖ። እንደገና ከዓ እታ ሓንቲ የምፅእ፣ ከመይ ረኺብካያ እንቋቑሖ? መጠረሹ እንታይ ኢላቶ? ዝረኣኻ ተረኣኻ ኣብ ደገ ኣንስቲ ሓደ ኢና። ከምዛ ናይ እንቋቑሖ ትሪኣ ዘለኻ ኩላትና ሓደ ኢና። ስለዚ ናብ ካልኣይ ትጠምት ኢላ ኣምሂራቶ ማለት እዩ። እዚኣ ርኢኹም እንታይ እዩ? ክትሕዞ ካብ ብንግህኡ ክትከስቦ ደልያ ማለት እያ። ስለዚ እስኺ ከዓኒ እንታይ ኢኺ ትገብሪ ነዚ ሰብኣይ እዚ ምሳኺ ሲ፣ ከም ፕሎስተር ክኸውን እንድሕር ደሊኽዮ። ፕሎስተር ክንብል ከለና በቃ ካባኺ ክፍለ ዘይደሊ፣ ንዓኺ ጥራይ ክሰምዕ ዝደሊ፣ ንዓኺ ክርኢ ዝደሊ እንድሕር ክትገብርዮ እንድሕር ደሊኺ፣ ናይቲ ወዲ ተባዕታይ ታክቲክ ከዓ እንታይ እዩ ዘፍትዎ ክትፈልጢ ኣለኪ። ኩሉ ነገር ኣብ ሰዓቱ። ሙሽ ንኣብነት ገለ ነገር ተደሊኺ ጸባቢቕኪ ትጸንሒ፣ ኣብታ ዝደለኽያ መዓልቲ ጥራይ ትጸባበቂ፣ ድሕሪኡ ኣሃ ሽዑ መዓልቲ ኣጋጣሚ መዓል ኣሰፍ ደኺሙ ይመፅእ፣ ሃሊኩ ይመፅእ፣ እንኳን ዶ ከምኡ ክገብር ወላ ምንም ኣይረኣዩን። ቆልዑት ዋጭዋጭ ሰሚዑ። ስለዚ ክትሕልወሉ ኣለካ ግዜ ናሃቱ ከዓ መዓስ እዩ ስኸን እዩ ዝደሊ፣ መዓስ እየ እንታይ ሽሙ ክኸውን። ግን ኩሉ ግዜ ሬዲ እንድሕር ኮይና ግን ኣብቲ ዝደልዮ፣ ለኣኖ ንሕና ፊል እስላም ሰብኣያ ክሓታ ከሎ ኣይደልን እየ ክትብል ኣይፍቀዳን እዩ። መሊአን ደቂ ኣንስትዮ እንታይ እየን ዝብላ? እሞ ኣነ ጨጉረይ መን ክሓፅቦ እዩ፣ ንጎ ክኸይድ ስራሕ እየን፣ ከምዚ እየን፣ እንታይ ዶ፣ እንታይ ዶ። ስለዚ እንድሕር ከምኡ ትብል ኮይና፣ እዚ ከምዚ ኣብ ዝደለኻዮ ሓደ ሓደ ግዜ ዘይክሰማማዕ ይኽእል እዩ። ኣብቲ ንዓኺ ስምዒትኪ ዝመፀኪ ዝደለኽዮ ዘይክጥዕሞ ይኽእል፣ ንዕኡ እውን ከምኡ ክኸውን ስለ ዝኽእል ኩሉ ግዜ ነዚ ከዓ ክትዘራረበሉ ክትክእል ኣለካ። ኮፍ ኢልካ ተዘራረበሉ። ሰብኣይን ሰበይትን ኮፍ ኢልኩም ተዘራረቡ። ያኒ ግዴታ እዩ። ደስ ዘይብለኪ መንገዲ እንድሕር ኮይኑ ከዓ ንገርዮ። ኣነ ብከምዚ መልክዕ ኣነ ደስ ኣይብለንን። ምክንያቱ ደቂ ኣንስትዮ ሓደ ኣይኮናን። ማህፀነን ተፈላለየ ማህፀን እዩ። ንገሊአን ዝሕመን ኣለዋ፣ ንገሊአን ደስ ዘይብለን ኣለዋ፣ ንገሊአን ገለ ኣሎ፣ 100,000 ዓይነት እዩ ዘሎ። ስለዚ እስኻ ከማነይ ጓል ኣንስተይቲ ናሃትካ፣ እታ ናትካ ሰበይቲ፣ ኩለን ኣንስቲ ሓደ ኣይኮነን። ማለት ሕጂ ከም ዝበልናዮ ሓደ እንድዩ፣ እንታይ ሽሞን ግን ኣቀራርበአንን እቲ ኩነታተን ተፈላለየ ክኸውን ይኽእል። ላኪን ፊ ንሃያ ግን እቲ ፍዕል ግን ሓደ እዩ፣ ሓንቲ ፍልልይ የብሉን። ሰበይቲ ሰበይቲ እያ። ኣብ ዓድና ቀደም እንታይ ይብሉ ነይሮም? ብኣምሓርኛ እያ ከማነይ ተልባ፣ ተልባ፣ ተልባ ገለ ኢላ ዝመሰለትሉ ምስላ ትፈልጥዋ እንድሕር ኮንኩም። ሓንቲ ሰበይቲ ቃሕ ኢላቶ ፈቲዋ፣ ንጉስ እዩ፣ ከምዚ ናይ ዓዲ ከንቲባ ገለ እዩ ነይሩ፣ ሓላፊ እዩ ነይሩ። ሕጅስ ተዘይረኸብኳ ኢሉ፣ በዓልቲ ሓዳር እያ ገለ መለ፣ ቀደም ብሓይሊ እዮም ነይሮም። ሕጂ ኣምፂኣትሉ ማለት እዩ። መፂኡ፣ ይመፅእ ኣሎ፣ እዚ ሓላፊ ደልዩኪ ኣሎ ገለ ኢሎማ። እንታይ ኢሉ ዝደልየኒ ኢላቶም ማለት እያ። ድሕሪኡ፣ ሕልባ ማለት፣ እዚ ተልባ ማለት እንጣጢዕ ይመስለኒ፣ ወላ እንታይ ጣጢዕ ይመስለኒ ብትግርኛ። ተፈላለየ ዓይነት ጌራ ኣቕሪባትሉ። ኣብ ተፈላለየ ሸሓኒ፣ ኣብ ተፈላለየ ታሽሙ፣ እቲ ተጣዓመ ተልባ፣ እቲ ተጣዓመ ተልባ፣ እቲ ተጣዓመ ተልባ ኢላቶ ማለት እዩ። ርኢኻ ዶኒ? ኩሉ ሓደ ዓይነት እዩ። ስለዚ ኣብቲ ገዛኻ ዘላ ሰበይቲ ኣነን ኩሉ ሓደ ኢና። ስለዚ ናብ ሰበይትኻ ኺድ ኢላ ምዒዳቶ ማለት እያ። ምክንያቱ እሱ በዓል ሓዳር እንዳሃለወት ብሓይሊ ጨውዩ ክደፍራ ደልዩ ማለት እዩ። ስለዚ ከምዚ እዩ ዝመስል። እቲ ናይ ሰብኣይን ሰበይቲ ሲ ብጣዕሚ ሰንሰቲቭ ኮይኑ፣ እቲ ናይ ወዲ ተባዕታይ ስምዒቱ እታ ጓል ኣንስተይቲ ክትፈልጥ ኣለዋ፣ ኣቀራርባ ክትፈልጥ ኣለዋ፣ እንታይ እዩ ዘሐጉሶ፣ እንታይ እዩ ዘየሐጉሶ ክትፈልጥ ኣለዋ። ኣብ እስልምና ግን ንዓና እንታይ ኢሉና ኣብ ቁርኣን ማለት እዩ፣ ኩሉ ግልፂ እዩ ገይሩልና። ኣብ ቁርኣን እንታይ ኢሉና ረብል ዓለሚን ኣብ ሱረት ኣልበቀራ፣ "ወየስኣሉነከ ዓኒል መሒድ", ክሓቱኻ እዮም ብዛዕባ ፔሪየድ። ፔሪየድ ሕጂ ጓል ኣንስተይቲ ዝመፃ ፔሪየዳ ማለት እዩ። ናይ ኣዴታታ ወይ ድማ እንታይ እዩ ዝበሃል ዕምበባኣ ድዩ ዋላ ቀይሕ ዕምበባኣ ገለ ዝብልዎ ሽም ኣለዎ ከማነይ። ኣልሙሂም ፔሪየዳ ተረዲኡኩም ኣሎ። "ወየስኣሉነከ ዓኒል መሒድ ቁል ሁወ ኣዛ።" ኣብ ፔሪየድ ክትከውን ከላ ጓል ኣንስተይቲ ሰበይትኻ ኣይትቕረባ፣ ሓራም፣ ላ የጁዝ። ምስኣ ሪሌሽን ክትገብር፣ ምስኣ ዓላቃ ክትገብር ኣይፍቀድን ኣብ እስልምና። ኣብ ካልእ ዓለም ይገብሩ እዮም። ካልእ ዘይ ኣስላም ወይ ድማ ዘይፈልጡ ብዛዕባ እስልምና እንተልዮም ኣብቲ ፔሪየዳ መዓልቲ ደም እንዳሃለዋ ከማን ዝቐርቡ ኣለዉ። እዚ ሓራም፣ ላ የጁዝ። እስልምና ይኽእሎ። ንምንታይ? እቲ ደም ናሃታ፣ ምክንያቱ ፅሩይ ደም ስለ ዘይኮነ ኣብቲ ደም ንሱ ኣብቲ እዋን እቲ ንዓ ኣዛ። "እዕተዚሉ ኒሳ ፊል መሒድ" ኢሉ ረብል ዓለሚን። ንምንታይ? ለኣኑ እቲ ሓይድ ሲ ረሳሕ ደም ስለ ዝፀሪ ማለት እዩ፣ ስለ ዝወርድ፣ "ወየስኣሉነከ ዓኒል መሒድ ቁል ሁወ ኣዛ።" ኣዛ እዩ፣ ክኣዝየኩም እዩ ንዓኻ ወላ ንዓ፣ "ፈዕተዚሉ ኒሳእ ፊል መሒድ", ኣይትቕረብዎን ኣንስትኹም ኣብ ፔሪየድ ኣይትቕረብዎን ተባሂልና ማለት እዩ። ወላ ሰብኣይኪ ክቐርበኪ እንተበለ ኣብ ፔሪየድ ሓራም ስለ ዝኾነ ኖ ክትብልዮ ትኽእል ኢኺ። ኣብዚ ኖ ሙጃመላ የብሉ። ሰብኣየ ከይኩሪ ገለመለ ኣብዚ ይኮነ። ኖ፣ ኣብቲ ፔሪየድ ግዜኺ ላ የጁዝ ሸርዓን ሕራይ ክትብልዮ ሓደ። ክንመፅእ ኢና ናብቲ ካልኣይ ነጥቢ ከዓ ኖ ትብልዮ ማለት እዩ። "ወላ ተቅረቡሁና ሓታ የጥሁርና።" ጠሃራ ክትከውን ኣለዋ፣ ክትውዳእ ኣለዋ፣ ፔሪየዳ ክትፀሪ ኣለዋ፣ ክትሕፀብ ኣለዋ። ድሕሪኡ ክቐርባ ዝግብኦ ማለት እዩ። "ፈኢን ተጣሃርና ፈእቱሁና ሚን ሓይቱ ኣመረኩም ላህ ኢና ላሃ ዩሕቡ ተዋቢና ወዩሕቡ ልሙተጣሂሪን።" ስለዚ ጠሃራ ምስ ኮና፣ ምስ ፀረያ ማለት እዩ። ምስ ተሓፀባ፣ ምስ ፀረያ ኣሎ፣ ናይ ቁስል ኣዳብ ጌርካ ከመይ ትሕፀቦ ከዓ ሱና ይነግረና እዩ። ኩላ ጓል ኣንስተይቲ ክትፈልጦ ዝግብኣ ማለት እዩ። "ፈኢን ተጣሃርና ፈእቱሁና ሚን ሓይቱ ኣመረኩም ላህ።" በቲ ዝኣዘዘኩም ረብል ዓለሚን ጌርኩም ርኸብወን። ናብ ካልእ ማልእ የለን። ሓደ። "ኢና ላህ ዩሕቡ ተዋቢን ወዩሕቡ ልሙተጣሂሪን። ኒሳኡኩም ሓርሱን ለኩም ፈእቱ ሓርሰኩም ኣና ሽእቱም ወቀዲሙ ሊኣንፉሲኩም ወተቁ ላህ ወዕለሙ ኣነኩም ሙላቁሁ ወበሽር ልሙእሚኒን።" ስለዚ እዚኣ ኣያ እዚኣ ምስ ወረደት፣ "ፈእቱ ሓርሰኩም ኣና ሽእቱም"፣ እንታይ ኢሎም መስለኩም በኒ እስራኤል የሁዳውያን ኣብ መዲና ዝነበሩ? እሳቶም ንደቂ ኣንስትዮ ናሃቶም ኣብ ፔርየደን ይቐርብወን ነይሮም። ድሓር ከዓ በቲ ክቐርብ ዘይግብኦ ቦታ ይቐርብወን ነይሮም። ተረዲእኩም ኣሎ? ንሕና ኣብ እስልምና ኣይፍቀድን እዩ። በዚ ናይ ወልዕያዙ ብላህ ሓራም ነገር ኣይፍቀድን ማለት እዩ። ሕጂ ኣብ ፔርየድ ክቐርባ የብሉን፣ ስጋብ ትውድቕ ጠሃራ ክትገብር ኣለዋ። ድሕሪኡ እዚኣ ወእቱ ሓርተኩም ኣና ሽእቱም ትብል እንታይ ኢሎም? ኣሃ እስልምና ሲ ፈቒዱ ወዲ ተባዕታይ ሲ ንጓል ኣንስተይቲ ሲ ብኩሉ ቦታ ክረኽባ ፈቒዱ ኢሉ። ኖ ኖ ኖ ኖ፣ ከምኡ ይበለን። እስልምና ቁርኣን ኣይኮነን፣ ከምኡ ይኮነን ተባሂሎም ማለት እዩ። እቱ ሓርተኩም ማለት ኣብቲ ትወልደሉ ቦታ፣ ኣብቲ ቆልዓ ዝወፆ፣ ሓርተኩም ማለት ሲ ትዘርኣሉ ቦታ፣ ኣብቲ ቆልዓ ዝወፀሉ ቦታ፣ ኣብቲ ራሕም ኣብኡ ይትርክብ እምበር ኣብ ካልእ ቦታ ኣይፍቀድ። ኣና ሽእቱም ግን ብዝደለኹሞ ዓይነት ፖዚሽን ማለት እዩ። ብዝደለኹሞ ፖዚሽን ክትቀርባ ትኽእል ኢኻ። ኣብ ምንታይ ግን? ኣብታ ክትወልደላ ዝፍቀዳ፣ ኣብቲ ትኽንሸበሉ፣ ክትኽንሸብ ዘይግባእ ማለት እዩ። ኣብኡ ኢኻ ክትረኽባ ዝግባኣካ እምበረይ ኣብ ካልእ ቦታ ብሓራም ይገብሩ ኣለዉ ተባሂሉ ናይ ፖር ፊልም ዶ፣ ናይ ደዓራ ዶ፣ ናይዚ ሬክላም ዶ፣ ከምዚ ኩሉ እንዳተረኣየ ብፌስቡክ ዶ፣ ብገለ ዶ፣ ብገለ ዶ፣ እንታይ እዩ ዝበሃል በዚ ሞባይላት ዝመፅእ ዘሎ ዶ፣ እዛ ህዝበይ እዛ ኩላ እንዳረኣየት ኩላ ኣብ ሰበይታ ከምኣ ክትፍትን ትገብር ኣላ። እዚ ላኪን ሓራም ላ የጁዝ። እዚ ረብል ዓለሚን ከምኡ ዝገብር ሰብኣይ መልዑን፣ ረብል ዓለሚን ኣይሪኦን እዩ። ረብል ዓለሚን ዮም ልቅያማ ገፅ ናይ ረቢ ኣይርእን እዩ ክነግረኩም። ወዲ ተባዕታይ ከምኡ ዝገብር ዝገብሩ ከምኡ እንተልዮም ከዓ ተውባ ክገብሩ ኣለዎም፣ ክትቡቱ ኣለዎም፣ ተውባ ካብ ረቢ ክሓቱ ኣለዎም፣ ከቋርፅዎ ኣለዎም። ደቂ ኣንስትዮ ከዓ ንኢ ንዓኺ ብዘይፍቀደኪ መንገዲ ተሓቲቱኪ ኖ ክትብልዮ ወላ ፍትሕ ክትሓቲ ከማን ይፍቀደኪ እዩ። ኣይግድን ኣይፋለይን ኢሉ እንድሕር ኣብዩኪ ትፈላለይ ትኽእል ኢኺ። ለኣኑ እዚ ሓራም እዩ። ብሓራም መንገዲ ክሓተኪ ክቐርበኪ ኣይፍቀድን እዩ። በቲ ቦታ ንሱ ሕማቕ ነገር ክወፆ ተዘይኮይኑ ካልእ ነገር ክኣቶ ኣይፍቀዶን እዩ። ካላስ ኩሉ በቦትኡ ገይሩሉ። እዚ ፈርጅ ማለት ኣብቲ ትወልደሉ ቦታ ተዘይኮይኑ ኣብ ካልእ ኣብ ሰገራ ዝወፀሉ ቦታ ክቐርባ፣ ሰገራ ዝወፀሉ ጥራይ በስ ንዑ ጥራይ እዩ ተፈጢሩ፣ ንካልእ ነገር ኣይተፈጠረን። ስለዚ እዚ ግልፂ ኮይኑልና ኣሎ። ብዙሓት ደቂ ኣንስትዮ ንሰብኡተን ክሕጉሳ ኢለን ሓራም እንድዩ እሞ ከመይ ገይረ ከኣብዮ እንታይ ዶ እንታይ ዶ ብዙሕ ኣብዚ ናይ ፈታዊ ተትሪእዎ መዓት እዩ ዝሕተት። ሰብኣያ መጀመርታ ከምኡ ኢሉ ይሓታ፣ ሕራይ ኢላ ተልምዶ፣ ድሕሪኡ ካላስ ብኖርማል ክቐርባ ኣይደልን እዩ። ለኣኑ ከምኡ ለሚዱ እያ። ልምዲ ከዓ ሕማቕ፣ ልምዲ ከዓ ሕማቕ። ልክዕ ከምዚ ሽጋራ ትለምድ፣ መስተ ትለምድ፣ ክትገድፎ ኣይትኽእልን። ከምኡ ማለት እዩ። ሸይጣን ዘለዎ ነገር ኩሉ ግዜ ኤክሳይቲንግ እዩ፣ ብጣዕሚ ኤክሳይቲንግ ኢኻ ትኸውን። እዚ ናይ ሸይጣን ክትውግዶ ኣለካ፣ ኮምፕሊትሊ ክንጥቀመሉ ይግባኣና። ኦኬ። ወኣብ ቁርኣን እንታይ ኢሉና ከዓ? وبذلك تنص الشريعة الإسلامية على عقوبات شديدة ضد جرائم الجنس كالزنا واللواط واغتصاب والشذوذ لإيجاد المجتمع الآمن والسليم الخالي من الأمراض. يقول الله سبحانه وتعالى፣ ረቢ ልዓለሚን ከዓ እዚ ኩሉ መቕፃዕቲ፣ ሓያል መቕፃዕቲ ዝገብሮ ነዞም ዝሙት ዝገብሩ ሰባት ስቕ ኢሉ ይኮነ። መታን ኣብቲ ሕብረተሰብ ሽርሙጥና ከይበዝሕ፣ ደቂ ብሓራም ተወለዱ ቆልዑት ከይበዝሕ፣ እዚ ሕጂ ሕማቕ ዘመን መፂና ዘሎ ወይ ድማ ዘመን ኣይኮነን፣ ረቢ ዘመን ኣይትበሉ፣ ሰብ መፂና ዘሎ ወዲ ንወዲ ጓል ንጓል እዝታት ከይዝውትር ረቢ ሓራም ገይርዎ እዩ። ብኣና ሓራም እዩ። ካልእ ሰብ ሓላል ይበሎ፣ ይፈቐድ ይበሎ፣ ዲሞክራሲ ይበሎ ኣይግድሰናን። ንዓና ብቁርኣንና ብዲንና ግን ኣይፍቀድን፣ ሓራም እዩ። ካልእ ድላይ ይበል፣ ንዓና ሓላል በልዎ ተብሉና ኣይንብልን ኢና፣ ምክንያቱ ቁርኣንና ኣይበለን። ስለዚ እንታይ ኢሉ ረቢ ልዓለሚን? ኣዛንያ፣ ሪኢኹም እታ ጓል ኣንስተይቲ ኣዛንያ፣ ጓል ኣንስተይቲ ወዛኒ፣ እቲ ወዲ ተባዕታይ ዛኒ፣ ክልቲኦም እዮም እቶም ዝሙት ዝገብሩ። ፈጅሊዱ ኩሉ ዋሒድ ሚንሁማ 100 ጀልዳ፣ እቶም ዘይተመርዓዉ ዚና ዝገብሩ ጅለድዎም 100 ጀልዳ መቕፃዕቲ ማለት እዩ። ወላ ተእኹذኩም ብህም ረእፋ ፊ ዲን ላህ ኢን ኩንቱም ትእሚኑና ቢላህ ወልየውም ልኣኽር ወልየሽሀድ ዓዛብሁማ ጣኢፈቱ ምን ልሙእሚኒን። ስለዚ እዚኣቶም እቶም ዘይተመርዓዉ ዒቃብ ከምኡ ኣለዎም። እቶም ተመርዓዉ ከዓንኢ እንድሕር ኮይኖም፣ በዓል ሓዳር ኮይኑ ዚና ዘኸይድ እንድሕር ኮይኑ ከዓንኢ ብእምኒ ስጋብ ዝሞቱ እዮም ዝርጀሙ ኣብ እስልምና። እስልምና ብጣዕሚ መቕፃዕቲ ሓያል ይገብር እዩ። እንታይ ዶ እንታይ ዶ ገለ መለ ብዙሕ ሰብ እዩ ከምኡ ኢሉ ዘዕገርግር። እቲ ኣብቲ ሕብረተሰብ ጉድኣት በፂሕዎ ዘሎ ግን ሕጂ ናይ ብሓቂ ከምኡ እንተዝህሉ ነይሩ፣ እዚ ክብል ከለኹ ግን ማንም ሰብ ኩን ኣይኮነን ከምኡ ዝገብሮ። ሕጂ እዚ ዚና ተራእዩ ብዓይንኻ ተራእዩ ርግፀኛ ኮንካ ኢኻ እምበረይ ብጥርጣሬ ኣይኮነን። ከማን ሓታ እዚ ሕጊ እዚ ክህሉ ከሎ ኣብ እስልምና ኣርባዕተ ሽሁድ ብዓይኖም ዘይረኣዩ እንድሕር ኮይኖም ማንም ከምኡ ዓይነት ሕጊ መቕፃዕቲ ክበፅሖ ኣይክእልን እዩ። መብዛሕትኡ ግዜ ከዓ ኣብዚ እዋን እዚ ሕጂ ሲ ብዓይንኻ ትሪኦም ሲ እዞም ናይ ፊልሚ ፖር ፊልሚ ዝገብሩ እዮም ክትሪኦም ትኽእል። ምክንያቱ ኮነ ኢሎም ብ20 ካሜራ እንድሕር ዘርእይዎ ኮይኖም ኩሉ ነገር ኩሉ ሰብ ክሪኦ ይኽእል እዩ። ኣይረኣኹን ክብል ኣይክእልን እዩ። ዚና ዓይኒ ብዓይኒ ኢኻ ትርኢ ዘለኻ ማለት እዩ። ኣማ ካልእ ኖርማል ግዜ ግን ሰብኣይን ሰበይትን ደቂሶም ኣርባዕተ ሽሁድ ብዓይኖም ዝርእይዎም ሲ ኣይትረክብን ኢኻ። መብዛሕትኡ ግዜ ሰብ ወላ ብሓራም ድሕር ዝገብር ኮይኑ ተሓቢኡ ይገብር ወይ ድማ ሰብ ከይረኣዮ ይገብር እምበር ኣብ ቅድሚ ሰብ ኣይኮነን ዝገብር። ስለዚ ኣብቲ እስልምና ከማነይ ነዚ መቕፃዕቲ እዚ ኣብ ተግባር ንኽውዕል ብጣዕሚ ሓያል እዩ። ስለዚ ከምኡ መቕፃዕቲ ስለ ዘሎ ሲ ብቐሊል ሲ ክግበር ይኽእል እዩ እቲ መቕፃዕቲ ማለት ኣይኮነን። ብዙሕ ተዛሪብና። እዚ ጠብዓን ሓደ ካብቲ ክፋላት እዩ ክኸውን ማለት እዩ። እንድሕር ፅቡቕ ተዛሪብና ካብ ረቢ ተውፊቕ ማለት እዩ። ብሕማቕ ተተዛሪብና ከዓኒ ካብ ነፍሰይን ካብ ሸይጣን ማለት እዩ። ነስኣል ላህ ልዓፍወ ወልዓፍያ። ሓዳር ማለት ተረዳዲእኻ ምንባር ማለት እዩ። ኩሉ ሓደ ዓይነት ክነብር ኣይክእልን። ወሳኒ ናብራኻ እዩ ኡስታዛ። እወ ፍዕለን ጠብዓን እዚ ክንብል ከለና ወሳኒ እዩ፣ ብጣዕሚ ወሳኒ እዩ። ምክንያቱ ኣነ ዝብል እንታይ ይመስለኩም? ኣይተሓዙለይ ክቡራት ኣሕዋትን ኣሓትን። ንምንታይ ሰብ ዝምርዖ? ምሽ ክሕጎስ እዩ፣ ናብራ ክገብር፣ ቆልዑት ክገብር፣ ፋሚሊ ክገብር፣ ደስ ኢልዎ ክነብር እዩ። ምሽ ንምንታይ እዩ ዝምርዖ? ኩላህና ሲ ነብስና እስከ ንሕተት፣ ንምንታይ ኢና ንምርዖ? መርዓ ተመርዑ ንክበሃል በቃ ተመርዑ ኢልኩሞ ዶ? እከለ እኮ ተመርዑ፣ እከለ እኳ ተመርዕያ፣ ንዑ ኢልካ ኢኻ ትምርዖ? ዋጋ የብሉን። ያኒ ዓለል ኣገሲ ካብቲ ናህና ሓበሻ ውፅእ ኢልካ ክትርኢ ከለኻ እኮ ናይ ካልእ ሕብረተሰባት ካልኦት ሰባት ናብርኦም ክትሪኦም ከለኻስ ፍልይ ዝበለ እዩ። ኣለዉ ኣብ ናይ ሓበሻ ከማን ሕጉሳት የለውን ማለት ኣይኮንኩን። ሕጂ ብዙሕ ሰባት ኣለዉ ተረዳዲኦም እሂን ምሂን ኢሎም ኣብ ዓራቶም ሕጉሳት፣ ኣብ ገዝኦም ሕጉሳት፣ ተኸባቢሮም ዝኸዱ ኣለዉ። መዓት ሰብኣይን ሰበይትን ከማነይ ሓበሻ ክብለኩም ከለኹ ኩሉ ኣይኮነን ከምኡ ኢሉ ዝነብር ማለት ኣይኮነን። ምክንያቱ ክንርስዕ የብልናን፣ ግን ኩሉ ግዜ እቲ ሕማቕ ዘውቲሩ ዘሎ ስለ ተልዕሎ ማለት እዩ እምበር ነቲ ፅቡቕ ዘሎ ፅቡቕ ስለ ዝኾነ ወላ ሓንቲ ትዛረበሉን ኢኻ። ለኣኑ ፅቡቕ ማለት እዩ። ግን ብዙሕ ግን ሕምስምስ ኢሉ ዝነብር ዘሎ ሰብ ከዓ ግን ብዙሕ ኣሎ። ሕጂ ኣነ እዚ ሕምስምስ ኢልካ ናብራ ኣይፈቱን። ያኒ ወላ እቲ እስልምናና ከማን ኣይፈቱን እዩ። ሕጉስ ኮንካ ክትነብር እዩ ዝዕድመካ። ኣብ ዲንካ ኣሚንካሉ ሕጉስ ኮንካ ክትነብር። ሓታ ዲንካ ኣቲ ዲን ነቲ ዲን ከማነይ ከመይ ረብል ዓለሚን ይብለና። ያኒ ዘይትገብርዎ ነገራት ሲ ኣይተብዝሑ እዩ ዝብለና። ንኣብነት ሓደ ሰብ በቃ ዲን ሒዘ ኢሉ ለይትን ቀትርን ብዙሕ ይሰግድ፣ ብዙሕ ይቐርእ፣ ብዙሕ የብል ገለ፣ ድሕሪኡ ስልችው ምስ በሎ፣ ምስ በዝሖ ማለት እዩ፣ ይገድፎ። ከምኡ ኣይትኹን እዩ ዝብል። እታ ትኽእላ ዓቕምኻ፣ ኣነ እንታይ እዩ ዓቕመይ ኣብቲ እምነተይ ሲ? ንኣብነት ሰላት ዱሓ ክሰግድ ይኽእል ድየ? ዓቕሚ ኣለኒ ድዩ ማለት ክትፍትን ኣለካ ናይ ግድን። ግን ከምዚ ተፅዕኖ ዝገብር ኣይኮነን እስልምና። እታ ትገብራ ብፅፍፍቲ ክትገብራ እዩ ዝዕድመካ። ውሕዳት ነገራት ኮይነን ፅፉፋት እሞ ኮንቲኒቴት ዘለወን፣ ቀፀልቲ ዘለወን፣ ቀፃላይ ነገር። ሕጂ ስኻ ንኣብነት ሕጂ ፍቲ ሓዳርካ መጀመርታ ክትምርዓዋ ከለኻ ሓቢብቲ ሽኮሪና መዓሪና ገለመለ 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 ናይ 10 ዓመት ብሓንቲ ወርሒ ተውፅኦ፣ ድሕሪኡ ኣፍካ ትልጎም። ንምንታይ? ንነዊሕ ክትሓስብ ኣለካ ምዛ ሰብ እዚኣ ክትነብር። ካብ መጀመርታ ካብ ኣብዚሕካ ተብል ያኒ ዝቕፀል ነገር ተተዛረብካ ይሓይሽ። ሕጂ ሳ እንታይ ትጭነቐላ? መጀመርታ ደኣ እሞ ይፈትወኒ ነይሩ፣ ዝኩሉ ከምዚ ይብለኒ ነይሩ። ንሕና ከምኡ ኢና ደቂ ኣንስትዮ። በቃ እቲ ዝሓለፈቱ እንዳተዘከረት ትሓዝን። እሞ ኣይፈትወንን ማለት እዩ። ሕጂ ሓቲታቶ እቲ ሰብኣያ ብጣዕሚ ይፈትዋ እዩ። ግን በቃ ከምቲ መጀመርታ ተኣሽሙ ዝኾኖ ስጋብ ዝረኽባ ዝኾኖስ ኣይከውንን እዩ። ከምኡ እዩ ወዲ ተባዕታይ ፍለጥዮ። ሕጂ ንስኺ ኢኺ ከዓ ግዴኺ ከዓ ክትጅምር ዘለኪ። ንስኺ ተስሕቕዮ፣ ንስኺ ትቐልድሉ፣ ንስኺ ከም ትፈትውዮ ትገልፅሉ። ለማዓንቲ ደኣ እንታይ ስቕ ኢላ ድያ ክትሓልፍ ትብልዮ። ገለ ሲስተም መቸም ፍጠራ፣ ኩሉ ዋሕድ ነናታ ፈጠራ ክትፈጥር ኣለዋ። ኣነ ክነግረክን ኣይኮንኩን፣ ኣነ ክነግረኩም ኣይኮንኩን። ኣይጠፍኣኩምን እዩ፣ ጠፊእኩም ኣይኮነን። ካብኡ ንላዕሊ፣ ካብዚ ንላዕሊ ግልፂ ምዝራብ ኣይድልን። ግን ካብዚ ሓደ ሓደ ዝፀሓፍዎ፣ ሕጂ እኳ ነዊሕ ተዛሪብና እንዲና፣ ብዙሕ ሰዓታት ኮይኑ፣ ሰዓትን ገለን ስለ ዝኾነ ንኸይነውሕ ፓርት 2 ጌርና ኣለና። እንድሕር ድልየት ኣለኩም ክንቅፀለሉ ብዛዕባ እዚ ነጥቢ እዚ፣ እንድሕር ኖ ኣድላይ እዩ ክንውስኸሉ ትብሉ እንድሕር ኮንኩም፣ ክንዛረበሉ እንደገና ንኽእል ኢና። ኦኬ። ኣለኹም ዶ? እንታይ ትብላ ሰሚራ? ኦኬ፣ እዚ ካልእ እዩ። ኪድ ስተዮ። ትፃረፉ ኣለኹም ኣብዚ ውሽጢ ኣቲኹም ነንሕድሕድኩም። ንሓናን እስከ ክንድውለላ። ሓናን ኣኪድ ርእይቶ ኣለዋ። ሓናን እስከ እተውና ኣባሎም መዓንቲ ደኣ እንታይ ደኣ ኣፅቂጥኪ? ሓናን ፌመስ እያ ኮይና ዘላ። ኣብዚኣ ሙሻረካ እንዳገበረት ከምዛ ትርእይዋ ዘለኹም ፅቡቕ ሙሻረካ እያ ትገብር። ኣይተንውሕሎም ግን ሕፅር ዝበለ ርእይቶ ክንሰምዕ፣ ምክንያቱ ኣብ መጠረሽታ ስለ ዝኾነ ክድውለልኪ እሞ ተሊኺ ኣለኺ መስለኒ፣ ተቐበልኒ። ሰላም ዓለይኩም። ሓናን ሎማዓንቲ ደኣ ኣፍኪ ሒዝኪ ተኾንኪ ኣይደወልክን። ምሽ ኢልክኒ ሓንሳብ ክምህር ስለ ዝበልኪ እምበሪ። ኦኬ፣ ኦኬ። ጃምፕ ክመፀኪ ብዙሕ ግዜ ኢደይ ትፈልጥያ እንዲኺ፣ ኣይክእልን እየ። ትፈደሊ። ከመይ እንታይ ርእይቶ ኣለኪ? እስከ ሓደ ሓደ ነጥብታት ኣነ ዘየልዓልክዎ እስከ ተዛረቢ፣ ትፈደሊ። ዋው፣ ማሻኣላህ፣ ወላሂ፣ እታ ደስ ዝበለትኒ ሎማዓንቲ፣ ወላሂ፣ ባረከላ ፊክ ሓቢብቲ። ዩ ኖ፣ ካልኣይ ኢለኪ እኮ፣ ካልኣይ ሸኽ እብራሂም ተወሊድክና ኣለኺ፣ ኣለኺ፣ ረቢ ዕምሪ ሃብኪ። ኣላህ ይሰልምክ። ሸኽ እብራሂም ብዙሕ ነገር፣ ካብ ሸኽ እብራሂም ኣነ ብዙሕ ተማሂረ። ኣላህ ይርሓሙ፣ ይሕስን። ብዙሕ ቀሲምና ኢና። ብዛዕባ እዛ ትዛረብዮ ዘለኺ እኮ ሸኽ እብራሂም እኮ ኮፍ ኣቢልዋ እኮ እዩ። ግን ኣኪድ። ኣብ ሰዓት እቲ ንሸኽ እብራሂም ኣላህ ይርሓሙ፣ ብዙሕ ሰብ ኣይቅበሎን ነይሩ፣ ኣይፈትዎን ነይሩ። ንሕና እቶም ተን ኣዴታትና ገለ መለታት፣ ብዙሕ፣ ዋይ እዚ ከዓ ዋይ እናበለ ኣይሰምዖን ነይሩ። ስብሓንላህ፣ ኣነ ግን ይሰምዖ ነይረ። እወ። ኣኮይ ነይሩ ሸሪጥ፣ ከምዚ ናስሮ ምሽ ነይሩ እቲ ናይ ቀደም ይመፅእ። ኣምፂዎ ስነ ስርዓት ይሰምዕ ነይረ ቀደም ኣነ። ሕጂ ወላ ኣደይ ትብለኒ ነይራስ፣ እንታይ ክትሰምዕ እዚ ናይ ትብለኒ ነይራስ፣ እዚ እኮ ይምህር እኮ ዘሎ፣ እዚ እኮ ናይ ዲን እኮ እዩ። ከመይ ጌርካ ኣብ ሳይንስ ይምህሩና ኣለዉ ትምህርቲ እኮ ከዓ። እወ። ብልክዕ ኣብቲ ትምህርቲ፣ ዲን ናትናስ ማዕረ ክንደይ ይምህረካ ኣሎ፣ ይምህረካ ኣሎ። ሰሒሕ። ንሰብኣይኪ ከመይ ጌርኪ ኣትራክት ትገብርዮ፣ ከመይ ጌርኪ ንዓኻ ከም ዝፈትወካ፣ ከመይ ጌርካ እሱ ንዓኻ ከም ዝፈትወኪ። ንሕና ማሻኣላህ ሕጂ ዘለዉ ወለዶ እኮ እስታዛ ይፈልጡ እዮም፣ ናይ ሕጂ ይፈልጡ እዮም። እወ፣ ሕጂ ናይ ደቅና ትምህርቲ ኣይድልየንን እዩ ማሻኣላህ። ኢቭን ክምህር ኢለ ተጀሚረ፣ I already know ትብለኒ ጓለይ። እወ፣ ንምንታይ ሕጂ ግን ርኢኺ፣ ንሳቶም በቲ እስልምና ድማ ኣይተማሃሩን። እቲ ኣዳብ ናይ እስልምና ከዓ ኣይተማሃሩን። እዚ ከዓ ሽግር ኣለዎ። ንሕና ላ ኣዳብ እስልምና ኣየምሃሩና፣ ወላ ናይቲ ሕብረተሰብ እቲ ናይ ኖርማል ዘሎ ኣየምሃሩና ነይሮም። ሕጂ እንታይ ይኸውን ነይሩ ርኢኺ፣ እዚ ዝተዛረብናሉ ማለት እዩ። ሕጂ እንታይ ይመስላ ጓል ኣንስተይቲ ግዴታ ምሽ ኣለኪ፣ ከምዚ ስራሕ ግዴታ ዘለኪ፣ እቲ ሪሌሽን ምስቲ ሰብኣይሲ ንዓኣሲ ዝምልከታ ኮይና ኣይትወስዶን እያ ገሊኣ ሰበይቲ። ኩለን ኣይኮናን። ከምዚ ግዴታ ትገብር ዘላ፣ ግዴታ እንዳተሰማዓካ ደስ ኣይብለካን እዩ። እንታይ ይኸውን ዘሎ? እዚ እውን ንዓይ ይምልከተኒ እዩ። ከምዚ ክልተ ኢድ፣ ሓንቲ ኢድ ተጣቃዕ ኣይትኽእልን እያ። ክልተ ኢድ እየን ከጣቃዓ ዝኽእላ፣ ምሽ? ኣብቲ ሰብኣይን ሰበይትን ኣብዚ ሪሌሽን ከዓኒ ናይ ክልተ ሰባት ስምዒት እዩ፣ ናይ ሓደ ሰብ ኣይኮነን። ስለዚ ክልቴኻ ኣክቲቭ ኮይና ክትፈልጥ ኣለዋ፣ ክትመሃር ኣለዋ፣ ክተንብብ ኣለዋ። ንዕኡ ሰብኣያ እውን ክተንብቦ ኣለዋ፣ ክትፈልጦ ኣለዋ። እሱ ከዓ ሰበይቱ ክፈልጣ ኣለዎ። ለኣኑ ወላ ደቂ ኣንስትዮ ኩለን ሓደ እየን ተበልና በቲ ቀንዲ፣ ደቂ ተባዕትዮ እውን በቲ ቀንዲ ኩሎም ሓደ ተበልና፣ ልክዕ ከምዚ ንኣብነት ሕጂ ንበል ምሳሌ ከምፀልኪ ሓናን፣ ኣነ ፀብሒ ደርሆ ክሰርሕ ክእል እየ፣ ንስኺ ፀብሒ ደርሆ ትሰርሒ፣ እቲ ሓንቲ ፀብሒ ግን ናይ ኩላትና ተተጣዒሙ ሓደ ዓይነት ዶ ይኸውን? ሓደ ዓይነት ኣይኮነን። ማዓይኑ ፀብሒ ደርሆ ፀብሒ ደርሆ እያ እሳ። እስኺ ቀመም ተእትውዮ ተፈላለየ ክኸውን ይኽእል። ኣነ ዘእትዎ ቀመም ካልእ ይኸውን። ናይቲኣ ቀጢን ይኸውን። ናይቲኣ፣ ያዕኒ ከምኡ ዓይነት ማለት እዩ ኣብቲ ሪሌሽን ከዓ። ስለዚ እሱ ናይዚኣ ሰበይቱ እንታይ ዓይነት ከም ምዃና፣ እንታይ እዩ ዘሐጉሳ፣ እንታይ እዩ፣ ያዕኒ ተመራማራይ ሰብ ክኸውን ኣለዎ ኣብ ኩሉ ነገር። ኣነ ከምኡ እየ ዝኣምን። ኣብ ኩሉ ነገር ክትመራመር ትኽእል ኣለካ። ውስኺ ከዓኒ ከም ጓል ኣንስተይቲ ከዓኒ እቲ ወዲ ተባዕታይ እንታይ እዩ ዘሐጉሶ፣ እንታይ ኢላ ከዓኒ ተመራማሪት ክትከውን ኣለዋ። መታን ክልቴኻ ኣብኡ ክትራኸብ እንከለኻ፣ እሱ ከዕግባ፣ እሳ ከዓ ክትዕግቦ ማለት እዩ። እወ። ናይ ብሓቂ ኣብቲ ዲፕሊ ተፅኒዖም እኮ፣ ዲፕሊ ተቐሪኦም፣ ዲፕሊ ዕልሚ ተተዓሊሞም እኮ፣ ኡስታዛ ይነግረና እኮ ኣሎ ኦልሬዲ። ሓደ ወዲ ተባዕታይ እኮ ሕጂ እኮ ካብታ ኢድ እያ ትጅመር። ስቕ ኢሉ እቲ ኢዱ ባዕሉ ከምዚ ጣዕ ኣቢሉ ተሒዙካ እኮ ትስንብድ ኢኻ ከማን። ስሙዝ። ክኸውን ኣለዎ። ሮማንቲክ። You know what I'm saying? So, ኣይ ሓናን፣ ሓቂ። ሰብኣይካ ወላ እንተተጋግዩ ክትምህሮ ክትክእል ኣለካ። ኣነ ዘይፈለጥኩ ድማ ሰብኣይ ከዓ ክምህረኒ ኣለዎ። ከምዚ እኮ እዩ፣ ከምዚ እኮ እዩ፣ ኣጆኺ፣ ከምዚ ከምዚ እዩ፣ ከምዚ ስቕ ኢልና ዓንዳታት ክንከውን የብልና ኣብ ላይፍ። ክትሓፍር ከዓ የብልካን። ሕጂ ተዋረድካ ወልዳይ ከምዚ ኢልካ ክትዛረብ፣ እቲ ናይ ብሓቂ ስምዒትካ ኣውፂኻ ክትዛረብ እንተደሊኻ፣ እቲ ባህሊ ናትና ስለ ዝፀቐጠና እምበር፣ ኣነ ሕጂ ኣብዚ ዓዲ ኣለዉ፣ ብእንግሊሽ ኢና ንምሃሮ ኣብዚ ዓዲ። ብዙሕ ግዜ ንሰምዖ፣ ወላ ፍሪ ይምህሩና ተትርእዮም ኣብዚ ዘለዉ ኡስታዛት። ብጣዕሚ ፍሪ ኢኻ ትመሃር፣ ማሻላ። ኣይትሓፍርን ኢኺ፣ ሕቶ ተሓቲ፣ ከምኡ እዩ ዘሎ። ኣብ ናይ ዓረብ እንድሕር ኬድኪ፣ ንሕና እታ ትግርኛ፣ እዛ ቁርኣን ተተርጒማ ብትግርኛ ሲ ክትመጽእ ኣለዋ፣ እንሻኣላ። ሓደ ንፉዕ ሸኽሲ ክግልብጠልና ኣለዎ እዚኣ፣ በቃ፣ ሰብ ጽቡቅ ገይሩ ክመሃር። ትኽክል፣ እወ። እየ። ስለዚ እንድሕር በቲ ሓቂ እንድሕር እቲ ቁርኣን ኣጽኒዕናዮ፣ ባረከላህ ፊኪ፣ ሸኽ እብራሂም ኣላህ ይርሓሙ፣ ወላሂ ንጀና ይበሎ፣ ብዙሕ ትምህርቲ እዩ ኣቕሲሙና። ናቱ ዕልምታት ኣይመውትን እዩ ኣሎ፣ ኩሉ ግዜ ከዓ ክስማዕ ኣለዎ እንሻኣላ። ካብኡ ከማን ሓደ መዓልቲ ዳግም መዘከርታ እዩ ናይ ሸኽ እብራሂም ከምዚ እንዳበልኪ ኣምፅዮ። ብጣዕሚ ዝፈትዎ ሸኽ፣ ኩሉ ግዜ እየ ዝዝክሮ፣ ኩሉ ግዜ። ኣላህ ይርሓሙ ሕሰን። ናይ ብሓቂ፣ ናይ ብሓቂ። ሸኽ ዘይሓፍር፣ ሓቂ ዝዛረብ ነመራዋት። እንሻላ ሓቂ እየ ትሕዘና። ሸኽ ኮይኑ ድማ ሓቂ ክዛረብ ኣለዎ። ዋይ ንምንታይ ዝሓፍር? ናይ ብሓቂ ገይሩ ክምህረና ኣለዎ። ክውፅኦ ኣለዎ። እዚ ኣብታ ቁርኣን ዘላ ኢኹም ተውፅዋ ዘለኹም፣ ባዕልኹም ዝፈጠርኩማ ኣይኮነትን እዚኣ። ሶ ክንመሃር ኣለና። ኣብኣ ዘላ ትውፃእ። ዋይ ኖት? ትኽክል፣ ትኽክል። ፅቡቅ ኣለኺ። ባረከላ ፊኪ ሓኑና፣ ጀዛክላ ኸይር። እንሻላ ቀፅልዮ። ኩሉ ግዜ እዚ ትምህርቲ እዚ ሞር ክቐስመሉ ክኽእል ኣለዎ። መመሊሱ ክውስኽ ክውስኽ ኣለዎ። ደስ ዝብል ሕጂ ኣባና ርኢኸ ደስ ኢልክኒ፣ በቃ ትሓልፈኒ ዝብል ሰላተ ሱብሒ፣ ኩሉ ግዜ ኣብ ሰላተ ሱብሒ ዘርክበኪ። ዶንጌኺ ኢልክኒ እሞ ኣባና ሱብሒ እዩ ዘሎ ሕጂ፣ ትፈልጢ ኢኺ እታ ናተይ ሰዓታት። እወ። ማሻኣላ፣ ያዕኒ ሓናን፣ እስኺ ርኢኺ እቲ ንቕሓት፣ እቲ ፍልጠት፣ እቲ ኩሉ፣ ወላ ንዓኺ ከማን ኣብቲ ህይወትኪ ከም ዘንፀባርቕ፣ ንብዙሓት ደቂ ኣንስትዮ ከዓ ኢንስፒሬሽን ከም ትገብሪ እዩ ዝፍለጥ ማለት እዩ። ምክንያቱ ንሕና እቲ ሰብ ካብቲ ቅድሚ ሕጂ ንኣብነት ኣብ ጌጋ ኣውዲቖምና ወለድና ወይ ኣብ ጌጋ ኣቢሎምና ኢልካ ንዓቶም ኩሉ ግዜ ብሌም ምግባር ዘይኮነ፣ በቃ ሓሊፉ እንድዩ፣ ንሳቶም እውን ፈትዮም ኮይኑ ኣብኡ እትዮምና፣ ግን ኣነስ እንታይ ክገብር ይኽእል፣ እንታይ ከመይ ገይረ ክቕይሮ ህይወተይ ይኽእል ኢሉ ኩሉ ሰብ ከብል ኣለዎ፣ ክሓስብ ኣለዎ እምበረይ፣ ብናይ ዝበደሉና ኢልካ ዘረባ ትርጉም የብሉን። በቃ ሓሊፉ እዩ ማለት እዩ። ኣብዚ ሓደ ወዲ ከዓ ዝፃረፍ ኣሎ። ክንከውን ኣለና፣ ደቅና ክንምህረን ኣለና ኮፍ ኣቢልና። ኣነ ዝፈልጦ ነገር፣ ዝተዓለምክዎ ነገር ንደቅና ኮፍ ኣቢልና ኣብ ገዛ ታይም ክንቦም ኣለና ደቅና። ዋ እንታይ እዚኣ ከም ትብለኒ ዘላ? እንታይ ሕጂ ሓንቲ ጓል ካብ ፔሪድ መፅያ እንድሕር መፂእዋ ክትነግረካ ክትድህላ የብልካን። እወ፣ ብልዓክስ ንዕና ሞዴስ ንግዛእ ኢልካ ክተርእያ ክትክእል ኣለካ። ከምዚ ኣጆኺ፣ ዳሕራይ ከዓ ክትሰግዲ ከለኺ ድማ ከመይ ጌራ ከም ትሕፀብ ክተርእያ ክትክእል ኣለካ። ክትሓፍር የብልካ። ንደቅኻ ክትሕፍሮም የብልካ፣ እንተነጊስካ ክትድህሎም የብልካ። ንዓና ኣነ ሕጂ ካብ ስድራይ በፍፁም ኣይቀሰምኩዎን። ከመይ ጌርካ ትሕፀብ፣ ከመይ ጌርካ፣ ኣነ ሸኽ እብራሂም እዩ ነይሩኒ፣ ኣላህ ይርሓሙ። ኩሉ ግዜ ኣብ ላይፍ ናተይ ሸኽ እብራሂም ኣሎ። ስብሓንላህ። ከሽሂደሉ ኣብ ኣዱንያ ከሎ ወብ ኣኼራ ከማን ከሽሂደሉ እየ። ትኽክል፣ ትኽክል። እዎ፣ ማሻኣላ ሸኽ እብራሂም ብዙሕ ሰብ እዩ ዓሊሙ ሰራሓተን፣ ብዛት ኣብዚ መዋድዕ እዚ። ወክንደይ ከዓ ተፀሪፉ፣ ክንደይ ተባህዲሉ፣ ክንደይ ከምዚ ሸኽ ገለ ሸኽ ገለ ኢሎም ኣውፂኦምሉ፣ ግን ንሱ ዕልሚ ገዲፉ ከይዱ፣ ረቢ ዝበሎ። ሕጂ ኡስታዝ ኣብዚኣ ፅቡቅ ተዛሪብኪ ነርኪ። ሸኽ እብራሂም ከምዚ ኢሎም ይፀርፍዎ ነይሮም፣ ከምዚ ብደይ ንቡር ንሕና ርክብ ንገብር ይመስሎም ይኾኑ ሓደ ሓደ ሰባት። እሱ ዝበለ ሸኽ እብራሂም ኣላህ ይርሓሙ ዝበለ ፖዚሽን እዩ ዝበለ እምበረይ፣ እሱ በቲ ንሕና ቀልቀል ነውፀሉ ተራኸቡ ኣይበለና። እንታስ ሓራም እዩ። ከምኡ ኢሉ ፍፁም ኣይዕልምን እዩ ኣብ ዲን ናትና። ኣብዚኣ ከዓ ሰብ ክፈልጣ ኣለዎ። ሓደ ሓደ ሰባት ኣብዚ ኣለዉ፣ መፂኦም ዝከታተሉ፣ ሽዕኡ ደሽረፍዎ ገለ መለታት። ሸኽ እብራሂም ከምኡ ኢሉ ኢሎም ኣይብልን እዩ። ሙስተሒል ከምኡ ኣይብልን እዩ። ኣብ ዲን ናትና ተረዲእክሎ? ፖዚሽን ንሰበይትኻ ከም ድላይካ፣ ኦፍ ኮርስ፣ ዋይ ኖት? ሰበይትኻ እንድያ። በዚኣ ወንጮ ተገምጠልክያ ወንጮ። ጌትሚ? ሕጂ እቲ ፖዚሽን እዩ ቀይር ኢሉ ዝመሃረ እምበር፣ ተደሊኻ እዩ። እሱ ከማን ደስ ዝበለካ። ኦፍ ኮርስ ኣብዚ ሕጂ ሰዓት ኩሉ ሰብ ይፈልጥ እዩ ከመይ ጌርካ ከም ዝስራሕ፣ ከመይ ጌርካ ኣይስራሕን። ሶ ብዙሕ ነገር ንሸኽ እብራሂም ፖስት እንዳገበሩ ይዛረቡሉ ገለ መለታት ነይሮም። ኣነ እውን ብዙሕ ይፅሕፍ ነይረ። ስለምንታይ? ስለ ከምኡ ዘይበለ፣ ከምኡ ኣይብልን እዩ። ሸኽ እብራሂም። ከካፍእዎ ስለ ዝደለዩ፣ ነቲ ዲን ከካፍኡ ስለ ዝደለዩ። ኣነ ካብ ንእሽተይ ምስቲ ናቱ ዒልሚ እየ ዓብየ። ናቱ እናሰማዕኩ እየ ዓብየ። You know what I'm saying? ስጋብ ዝሕጂ ዕድመ፣ ወላሂ ልዓዚም፣ ስጋብ እዛ ዝፈለየና ብሞቱ ኩሉ ግዜ እየ ዝከታተሎ ነይረ። እንታይ ይገብር ነይሩ፣ እንታይ የስምዐና ነይሩ፣ you know። ሕጂ ከምኡ ዝበሉ እዚኣ ሮንግ እያ። እዚኣ ከዓ ገሊፅክያ ከዓ እስኺ፣ ማሻኣላ ዓለይኪ፣ ኣምፂኽያ፣ ኣጋጣሚ ተዛሪብክያ እንዲኺ፣ ባረከላ ፊኪ። ወሸኽ እብራሂም ድማ ከምኣ ኣይበለን እዩ። ኣሕዋት፣ ብካልእ ነገር ዘሸፍኩማ ቅድሚ ሕጂ፣ ረብል ዓለሚን ይሳምሕኩም። I can't say nothing more than that. So ሽክረን፣ ባረከላ ፊክ ሓናን። ጀዛኪላ ኸይር። ጀና ይበሎ። ኣሚን፣ ኣሚን፣ ኣሚን። ኣላህ ይርሓሙ ወይሕስን ኢለይሁ። በቃ ጽቡቕ። እንሻኣላህ እንድሕር እዚ ተወሳኺ ዘድልዮ ኮይኑ ክነብል ኢና፣ እንተዘየለ ግን ገሊጽና ተዛሪብና ኣለና። እንሻኣላህ ፋኢዳ ክህብ ተስፋ ንገብር። ሰላም ዓለይኩም። ወዓለይኩም ሰላም ሓቢብቲ። ሓቢብቲ፣ ኣላህ ይሰልምክ። ጀዛኪላ ኸይር። ባረከላ ፊክ ሓናን። ኦኬ፣ እምበኣርከስ ክቡራት ኣሕዋትን ኣሓትን ኣብዚ ክንውድእ ኢና። እንድሕር ኣብቲ ሓሳብኩም ኣድላይ ተወሳኺ ብዛዕባ እዚ መውዱዕ እዚ ክንቅጽሎ እሞ ሓደ ሓደ ነጥቢ ዘይተለዓለ ኣሎ ትብሉ እንድሕር ኮንኩም ጸሓፉ፣ ክነልዕሎ ኢና። እንተደየለ ግን ናብ ካልእ ኣርእስትታት ክንከይድ ኢና። እዚ ሓንቲ ኢላ ከዓ ኣብዚ ኣጠላቅ ኣልዓጢፊ ዝበለቱላ ዝረኣኽዋ መን እያ ካብተን ኣኸዋት? ፍዕለን ወጠላቅ ኣልዓጢፊ እንታይ ማለት እዩ? ጋና ከይተፋታሕካ ከለኻስ ብዘይ ምድላይ ብዘይ ምፍታው ኣብ ገዛ እንዳሃለኻሲ በቃ ካላስ ኩሉ ዋሕድ ነናቱ ሸነኽ ሒዙ ዝነብረሉ ሰዓት ክበፅሕ ከሎ ኣጠላቅ ኣልዓጢፊ ማለት እዩ። ጋና ብስምዒት ተፋቲሕካ ትፀንሕ፣ ብተፈላለየ ተፋቲሕካ ትፀንሕ፣ መጠረሽኡ ናብቲ ቀንዲ ምፍታሕ ወይ ድማ ፍትሕ ነብፅሕ ማለት እዩ። ኣይኣተውናን ኢና ናይ ፍትሕ ጉዳይ ስጋብ ንኣትዎ፣ ግን እዚታት ናብ ከምኡ ዘብፅሕ ኩነታት ሽግራት ስለ ዝኾነ፣ ሓደ ስለ ዝኾነ ናይ ግድን ንሕና እንድሕር ናብራ ክንገብር ሓዳር ክንገብር ንሓስብ ኮይንና እቲ ሓዳር ብንቡሩን በቲ ዝግብኦን በቲ ሸርዒ ዝብሎን በቲ ዘመናዊን በቲ ኩሉ ዝሰማማዕ ጌርና ክንነብር ኣለና። ስቕ ኢልካ ዝሸተኽ በተኽ ፋይዳ ዘይብሉ ላይፍ ግን ንሹም ንሰብ ከብለልካ ኣለዎ ናብራ ክበሃል ወይ ገይሩ ናብራ ክበሃል እንዳበልካ ዳብል ዳብል ሞራል፣ ንኣብነት ኣብ ገዝኡ ካልእ ኣብ ደገ ካልእ ከምኡታት ናብራ ግን እዚ ክቋረፅ ኣለዎ። ዝበለፀ ኢና ንብል። ረቢ ከዓ ኣይፈትዎን እዩ ከምኡ ዓይነት ስራሕ። ባረከላ ፊኩም፣ ጀዛኩምላ ኸይር። ሰዋእ ኣኹና ሱልጣን ወሓፍትና ሓናን ወካልኦት እኽትና መን እያ ዝደወለት ዓንተ ወይ ከዓኒ ጀዛኩምላ ኸይር፣ ባረከላ ፊኩም ክብለኩም ይደሊ። ኣብ ካልእ መደብ ስጋብ ንራኸብ ኣብዚ ጠጠው ክነብል ኢና። ስብሓን ኣላሁመ ቢሓምዲካ ነሽሃዱ ኣን ላ ኢላሃ ኢላ ኣንተ ነስተግፊሩካ ወነቱቡ ኢለይክ። ወሰላሙ ዓለይኩም ወረሕመቱላሂ ወበረካቱ።